ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ንእግዚኣብሔር ክብሪ ይኹኖ። እግዚኣብሔር ሎሚ እውን ኣብ ዕድሜና ዕድመ ወሲኹ ናይዛ መዓልቲ እዚኣ ሰባት ክንከውን፣ ኣብ ቅድሚኡ ድማ ኸዓ ክንቀውም ዘብቅዓና እግዚኣብሔር ክብሪ ንስሙ ይኹን። ንዓመት ብሳህልኻ ትኽልላ፣ ኣሰርካ ድማ ኸዓ ስብሒ የንጠብጥብ ኢሉ። ኣምላኽ ይመስገን። እቲ ብስብሒ ቤቱ እናንጠብጠበ ዝመርሓና፣ እቲ ነእጋርና ካብ ምንድልሃጽ፣ ንነፍስና እውን ካብ ሞት ባሊሁ ዘውፅኣና እግዚኣብሔር፣ ዘስገረና እግዚኣብሔር፣ በዚ መዓልቲ እዚ እውን ክብሪ ክንህቦ ኢና። ኣምላኽ ይመስገን። ክብሪ ንኣምላኽና ይኹን። ኩላትኩም ኣብ ዝተፈላለየ ቦታ ኮይንኩም ብሚድያ እትኸታተሉና ኣሕዋትና፣ በዚ መንፈስ ኮይንና ክንጽሊ ኢና። ኣምላኽ ይመስገን። ንእግዚኣብሔር ነዚ መዓልቲ እዚ እውን ንእግዚኣብሔር ክነወፍዮ ኢና። እግዚኣብሔር በታ እግዚኣብሔር ዝገበራ፣ እታ እግዚኣብሔር ዝገበራ መዓልቲ እዚኣ እያ። ብኣ ንተሓጎስን ባህ እውን ይበለና ኢሉ። ኣምላኽ ይመስገን። እታ እግዚኣብሔር ዝገበራ መዓልቲ ኣየነይተን እያ? እዚኣ እያ። ኣምላኽ ይመስገን። ባህ ይበለና፣ ብኡ ድማ ኸዓ እናተሓጎስና ንእግዚኣብሔር ክብሪ ክንህቦ ኢና። ኣሜን፣ ሃሌሉያ። ተመስገን እግዚኣብሔር፣ ነመስግነካ ኣሎና። ኣምላኽና እግዚኣብሔር፣ ንባርኸካ ኣሎና። እግዚኣብሔር፣ ንስኻ ኣምላኽ ኣማልኽቲ ኢኻ እሞ ነምልኸካ ኣሎና። ሃሌሉያ፣ ክብሪ ንህበካ ኣሎና። ተመስገን፣ ተመስገን። ኣንታ ልዑል፣ ንግሆ ሳህልኻ፣ ለይቲ እውን እምነትካ ምውራይ፣ ብዘሎ በገና ንስምካ ምውዳስ ክንደይ ሰናይ፣ ክንደይ ጥዑም እዩ ኢሉ ሃም ዘማራይ ዳዊት። ኣምላኽ ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ዓብዪ እዩ፣ እግዚኣብሔር ዓብዪ እዩ፣ እግዚኣብሔር ዘለዓለማዊ እዩ፣ እግዚኣብሔር ልዑል እዩ፣ ንሱ ዘለዓለማዊ እዩ። እስኪ ነዚ መዓልቲ እዚ፣ ነዚ ግዜ እዚ ንእግዚኣብሔር ክንውፍዮ ኢና። ንእግዚኣብሔርን ንመንፈሱን፣ ንእግዚኣብሔርን ንመንፈሱን። ሃሌሉያ። እግዚኣብሔር ኣብ ማእከልና ብኽብሪ ተመላለስ። ኣብ ማእከልና ንስኻ በይንኻ ክበር። ኣብ ማእከልና ንስኻ በይንኻ ንገስ። ንስኻ በይንኻ ግዛእ ክንብሎ ኢና ንእግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኣምላኽና ዓብዪ ኣምላኽ እዩ። ኣብ ባህ ዘብል ቦታ ዕጻ በጺሑኒ ኢሉ ዳዊት። የድንቐላ እዩ ነታ እረ ጽቡቕ ርስቲ መጺኡኒ። ባህ እናበለና ንእግዚኣብሔር ክብሪ ክንህቦ፣ ባህ እናበለና ንእግዚኣብሔር ክንውድሶ ኢና። ሓደ ቃል ኣሎ ኣብ ልበይ። ኢንፋክት፣ ኣብ መዝሙር ዳዊት 31 ጥቕሲ 19 ከምዚ ይብል፣ "ነቶም ዝፈርሁኻ ዝዓቖርካሎም፣ ነቶም ኣባኻ ዝምሕጸኑ፣ ኣብ ቅድሚ ደቂ ሰብ ዘዳለኻዮ ለውሃትካ ክንደይ ዓብዪ እዩ። ካብ ውዲት ሰብ ብመሰወርያ ገጽካ ትኽውሎም፣ ካብ ክርክር መልሓስ ከኣ ኣብ ድንኳንካ ትሓብኦም። ኣብ ጽንዕቲ ከተማ ዘጠንቕ ሳህሉ ኣርእዩኒ እሞ እግዚኣብሔር ይባረኽ። ኣብ ጽንዕቲ ከተማ ዘደንቕ ሳህሉ ኣርእዩኒ እሞ እግዚኣብሔር ይባረኽ።" እግዚኣብሔር ነቶም ዝፈርህዎ ዝዓቖረሎም፣ ነቶም ኣብኡ ዝምሕጸኑ፣ ነቲ ኣብ ቅድሚ ደቂ ሰብ ዘዳለዎ ለውሃቱ ክንደይ ዓብዪ እዩ። ካብ ውዲት ሰብ ብመሰወርያ ገጽካ ትኽውሎም፣ ካብ ክርክር መልሓስ ኣብ ድንኳንካ ትሓብኦም። ኣብ ጽንዕቲ ከተማ ዘደንቕ ሳህሉ ኣርእዩኒ እሞ እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ዓብዪ እዩ። እግዚኣብሔር ዓብዪ እዩ። ዘደንቕ ሳህሉ፣ ዘደንቕ ምሕረቱ፣ ዘደንቕ ሓለውኡ ስለ ዝረኣና ብህይወት ኣሎና። እቲ ነእጋርና ካብ ምንድልሃጽ ንነፍስና እውን ካብ ሞት ዝባልሀ እግዚኣብሔር ክብሪ ይኹኖ። እስኪ ነመስግኖ። ካብ ዝኾነ ሰብ ኣይንበልጽን ኢና። ግን እንታይ በዚሑልና? ምሕረቱ በዚሑልና፣ ሳህሉ በዚሑልና፣ ፍቕሩ በዚሑልና ኣብ ቤቱ ክንህሉ። በዛ መዓልቲ እዚ እግዚኣብሔር ኣባና ሰናይ ስለ ዝኾነ ንእግዚኣብሔር ክብሪ ክንህቦ ኢና። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ዓብዪ ኢኻ እግዚኣብሔር፣ ኣብታ ጽንዕቲ ከተማ ዘደንቕ ሳህልኻ ኣርኢኻኒ ኢኻ እሞ ተመስገን። እግዚኣብሔር ይባርኸካ ኣለኹ። ንስምካ የዕብዮ፣ ንስምካ ይባርኾ፣ ንስምካ ይውድሶ። ንስኻ ዓብዪ ኣምላኽ ኢኻ። ንስኻ ክቡር ኣምላኽ ኢኻ። ንስኻ ስልጡን ኣምላኽ ኢኻ። ንስኻ ዘለዓለማዊ ኢኻ እሞ የመስግነካ ኣለኹ፣ የኽብረካ ኣለኹ፣ ልዕል ልዕል ኣብለካ ኣለኹ። የስ እግዚኣብሔር፣ ለይቲ እምነትካ፣ ንግሆ እውን ሳህልኻ፣ ብዘሎ በገና ጌርካ ንስምካ ምውዳስ ክንደይ ሰናይ እዩ እግዚኣብሔር፣ ክንደይ ጥዑም እዩ እግዚኣብሔር። ካብቲ ጸልማት ለይቲ ናብዚ ብርሃን መዓልቲ ዘሰጋገርካና ንስኻ ኢኻ እግዚኣብሔር። ዝሓለፈ ኣዋርሕና ዘስገርካና ንስኻ ኢኻ። ዘሕለፍካና መዓልታት እግዚኣብሔር ንስኻ ኢኻ። ካብ ዓመት ናብ ዓመት ዘስገርካና እግዚኣብሔር ንስኻ ኢኻ። እሞ ነመስግነካ ኣሎና ንበሎ ንእግዚኣብሔር። ተመስገን፣ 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 ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ኣምላኸይ ተመስገን፣ የሱሰይ ተመስገን፣ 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 ተመስገን። ኣምላኸይ ተመስገን፣ የሱሰይ ተመስገን፣ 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 ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኣምላኸይ ተመስገን፣ የሱሰይ ተመስገን። እስከ ተመስገን ንበሎ። ኣምላኸይ ተመስገን፣ ፍትወይ፣ ፍትወይ ተመስገን፣ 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 ተመስገን። ኣምላኸይ ተመስገን፣ የሱሰይ ተመስገን። ሃሌሉያ፣ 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 ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር፣ ተመስገን እግዚኣብሔር። ነመስግነካ ኣሎና እግዚኣብሔር፣ ንስምካ ነዕብዮ ኣሎና እግዚኣብሔር። ንስኻ ዓብዪ ኢኻ እግዚኣብሔር፣ ንስኻ ልዕሊ ኩሉ ኢኻ እግዚኣብሔር። ኩልኺ ምድሪ ንእግዚኣብሔር እልል በልሉ። ንእግዚኣብሔር ብሓጎስ ተገዝእዎ፣ ኣብ ቅድሚኡ ብእልልታ ምጹ። እግዚኣብሔርሲ ኣምላኽ ምዃኑ ፍለጡ። ንሱ ገበረና፣ ባዕላትና ኣይኮናን። ንሕናስ ህዝቡን ኣባጊዕ መጓሲኡን ኢና። ኣብ ደጌታቱ ብምስጋና፣ ኣብ ደጌታቱ ብምስጋና፣ ኣብ ደጌታቱ ብምስጋና፣ ኣብ ኣጸዱ እውን ብውዳሴ እተው። ኣመስግንዎ፣ ንስሙ ኸኣ ባርኹ። እግዚኣብሔር ሰናይ እዩ እሞ፣ ጸግኡ ንዘለኣለም፣ እምነቱ ኸኣ ንውሉድ ወለዶ ይነብር። ሃሌሉያ፣ ተመስገን ንበሎ እስከ። ኣብ ደጌታቱ ብምስጋና ንእቶ፣ ኣብ ኣጸዱ ብውዳሴ ንእቶ። እግዚኣብሔር ኣመስግኑ፣ ንስሙ ኸኣ ባርኹ። እግዚኣብሔር ዓብዪ ኣምላኽ፣ እግዚኣብሔር ስልጡን ኣምላኽ፣ ተመስገን። ተመስገን፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር። ንስምካ ነዕብዮ ኣሎና እግዚኣብሔር፣ ንስምካ ነኽብሮ ኣሎና እግዚኣብሔር። እስኪ ንስም የሱስ ክብ ክነብሎ ኢና፣ ክብ ክብ ክነብሎ ኢና፣ ንስሙ ክነዕብዮ ኢና። እነመስግነሉ ነገር ብዙሕ ነገር ኣሎና። ኣምላኽ ይመስገን። ብህይወት ምህላውና፣ ደቂስና ምትንሳእና ካብ እግዚኣብሔር እዩ። ንእግዚኣብሔር ክብሪ ይኹኖ። ንእግዚኣብሔር ተመስገን ክንብሎ ኢና። ተመስገን። ሓደ ሓደ ግዜ ጸላኢ ዘይተገብረልና ነገር፣ ዘይተማልኣልና ነገር ከርእየና ይኽእል እዩ። ግን እግዚኣብሔር ልዕሊ ኩሉ እዩ። ብህይወት ምህላውና ካብ እግዚኣብሔር እዩ። ምድቃስና ምትንሳእና ካብ እግዚኣብሔር እዩ። እስኪ ተመስገን ክንብሎ ኢና ንእግዚኣብሔር። ስምካ ብሩኽ እዩ። ስምካ ብሩኽ እዩ እግዚኣብሔር፣ ነመስግነካ ኣሎና። ስለ ምሕረትካ ተመስገን እግዚኣብሔር። ስለ ንጉስነትካ ተመስገን እግዚኣብሔር። ስለ ዕቤትካ ተመስገን እግዚኣብሔር። ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። እቲ ንምንጫቱ ኣስናኑ ክኸውን ዘይወፈየኒ፣ ብጸጋ ክዓቢ ኣብ ዘይቱ ታርኸኒ። እባርኹ ወዱ የሱስ ገይረ፣ ንስሙ ከዕቢ ምስ ኣሕዋት ሓቢረ። ሃሌሉያ፣ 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 ሃሌሉያ ንብል። ሃሌሉያ፣ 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 ሃሌሉያ። ብህይወት ዘለና ነቲ ነእጋርና ካብ ምንድልሃጽ፣ ንነፍስና እውን ካብ ሞት ዝባልሀ እግዚኣብሔር ክብሪ ይኹኖ። ኣምላኽ ይመስገን። እስከ ተመስገን ክንብሎ ኢና። ሃሌሉያ። እቲ ንምንጫቱ ኣስናኑ ክኸውን ዘይወፈየኒ ብጸጋ ክዓቢ ኣብ ሰማያት ዝባረኸኒ። እባርኹ ወዱ ኢየሱስ ገይረ ንስሙ ከዕቢ ምስ ኣሕዋት ሓቢረ። ሃሌሉያ፣ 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 ሃሌሉያ። ንባርኸካ ኣሎና እግዚኣብሔር፣ ንስምካ ንውድሶ ኣሎና እግዚኣብሔር። ዓብዪ ኣምላኽ ኢኻ ንስኻ እግዚኣብሔር። ሰማያት ሰማያት ዝፋንካ፣ ምድሪ ድማ መርገጽ እግርኻ። እግዚኣብሔር ንልብና እውን ማሕደርካ ክኸውን ዝፈቐድካ ሕያው ኣምላኽ ተመስገን፣ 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 ተመስገን። ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ተመስገን፣ ተመስገን፣ ተመስገን። ኦ፣ ኣምላኸይ ተመስገን፣ ኢየሱሰይ ተመስገን፣ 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 እወ ተመስገን፣ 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 ተመስገን። ኣምላኸይ ተመስገን፣ ኢየሱሰይ ተመስገን። ሃሌሉያ፣ ሃሌሉያ። ተመስገን፣ ተመስገን እግዚኣብሔር፣ ተመስገን እግዚኣብሔር። እቲ ዘመስግነኒ ንሱ የኽብረኒ ኢሉ። እቲ ንኽብረይ ዝደኮንክዎ ህዝበይ ምስጋናይ ከዘንቱ እዩ ዝብል ጽሑፍ ቃል እሞ፣ እስከ ንእግዚኣብሔር ተመስገን ክንብሎ ኢና። ተመስገን እግዚኣብሔር ስለ ዘለኒ ነገር፣ ተመስገን እግዚኣብሔር ስለ ዘይብለይ ነገር፣ ተመስገን እግዚኣብሔር ስለ ዝረኸብክዎ፣ ተመስገን እግዚኣብሔር ስለ ዘይረኸብክዎ፣ ተመስገን እግዚኣብሔር፣ የመስግነካ ኣለኹ፣ ክብሪ ይህበካ ኣለኹ ንበሎ ንእግዚኣብሔር። ኣብ ምጉርምራም እቶም ዘጉረምረሙ ደቂ እስራኤል ኣብ በረኻ እዮም ተሪፎም። ዕጫና ድማ ኸዓ ንሱ ክኸውን ምርጫና ኣይኮነን። ናብ ባህ ዘብል ቦታ ዕጻ በጺሑኒ፣ እረ ጽቡቕ ርስቲ መጺኡኒ። ርስትና ፖርሽንና ከነኣን ምውራስ እዩ። ኣምላኽ ይመስገን። ኢየሩሳሌም ምእታው እዩ። ኣምላኽ ይመስገን። ኣብ በረኻ ኣይንተርፍን። ሃሌሉያ። እስኪ ነመስግኖ እምበር ንእግዚኣብሔር ክብሪ ንሃቦ። ተመስገን እግዚኣብሔር፣ ነመስግነካ ኣሎና። ንእግዚኣብሔር ክብሪ እናሃብናዮ፣ ንኢየሱስ ክርስቶስ ኣብ ማእከልና እናንገስናዮ። ኢየሱስ ክርስቶስ ኣይከበረን ነበረ እሞ መንፈስ ቅዱስ ድማ ኸዓ ኣይወረደን ይብለና ቃል ኣምላኽ። This is a principle፣ ናይ እግዚኣብሔር ፕሪንሲፕል እዩ። ኢየሱስ ክርስቶስ ኣብዛ ምድሪ እዚኣ እንታይ ክኸውን ኣለዎ? ክኸብር ኣለዎ። መንፈስ ቅዱስ ድማ ኸዓ ይወርድ። ኣምላኽ ይመስገን። እስኪ ሕጂ ድማ ኸዓ ንእግዚኣብሔር ንየሱስ ክርስቶስ ኣብ ማእከልና ክብክብ እናበልናዮ፣ እናልዓልናዮ፣ ንእግዚኣብሔር ክብሪ እናሃብናዮ፣ ንእግዚኣብሔር ንመንፈስ ቅዱስ ኣብ ማእከልና ንዕድሞ ኢና። ንመንፈስ ቅዱስ ኣብ ማእከልና ንዕድሞ ኢና። ሃሌሉያ። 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 ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ደስ ዘብል መንፈስ። ሓይልኻ ንኽብርኻ ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ። ሃሌሉያ። እግዚኣብሔር፣ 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 ኦ፣ እግዚኣብሔር፣ እግዚኣብሔር፣ ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ፣ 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 ኩሉ ግዜ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እግዚኣብሔር፣ እግዚኣብሔር፣ ኦ፣ እግዚኣብሔር፣ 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 ኦ፣ እግዚኣብሔር፣ እግዚኣብሔር፣ ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ እወ፣ ኩሉ ግዜ፣ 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 ኩሉ ግዜ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩሉ ግዜ ንዓኻ ትናፍቕ። ሃሌሉያ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩሉ ግዜ ንዓኻ ትናፍቕ። ሃሌሉያ፣ ሃሌሉያ። እግዚኣብሔር ዓቢ እዩ። ናይ እግዚኣብሔር መንፈስ ኣብ ማእከልና እዩ። ናይ እግዚኣብሔር መንፈስ ኣብ ማእከልና እዩ። ናይ ኢየሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር እየ ክብሪ ንስሙ። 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 ደስ ዘብል ናይ የሱስ መንፈስ ንላዕሊ ሓፍ ኣቢሉኒ፣ ሓጢኣተይ ተሓዲጉለይ። ሃሌሉያ ክዝምር እየ ክብሪ ንስሙ። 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 ሃሌሉያ፣ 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 ሃሌሉያ። ክብሪ ንኣምላኽና ይኹን። ናይ እግዚኣብሔር መንፈስ ኣብ ማእከልና እዩ። ናይ እግዚኣብሔር መንፈስ ኣብ ማእከልና እዩ። ደስ ዘብል ናይ እግዚኣብሔር መንፈስ ኣብ ማእከልና እዩ። እግዚኣብሔር ሕያው እዩ። ኣምላኽ ይመስገን። ሕያው ዝኾነ ኣምላኽ ኢና እነምልኽ። ናይ መዝሙር ግዜ ኣኺሉ ኢሎም ክሕብሩኒ ጸኒሖም። ጸሎት ምምራሕን ስታይን ምስ ሓዝኮ ሓደ ሓው ምስ ደንጎየሲ ኣብዚ ምልክት ገብሩለይ ጸኒሖም። ግን እቲ መንፈስ ሓደ እዩ። ኣምላኽ ይመስገን። እነምልኸሉ መንፈስ ንሱ እዩ። ኣምላኽ ይመስገን። ደስ ኣይብልን? ናይ እግዚኣብሔር ምዃንና፣ ናይ ጎይታ ምዃንና ኣዝዩ እንታይ ክብለና ኣለዎ? ደስ ክብለና ክኽእል ኣለዎ። ኣዝዩ ደስ ዝብለና ኣነ ሓደ ሓደ ግዜ ነፍሰይ ውፅእ ኢልካ ርኢ ክተብላ ከለኻ ኣብ ደገ ትዛወር ምሽ፣ ብዝተፈላለየ መሳርሕቲ ዲኻ ምስ ገለ ዲኻ ኣብዛ ዓለም እዚኣ ዝኣቱን ዝወፅን ልዕል ዝበለን ትሕት ዝበለን ትርኢ ምሽ፣ ሽዑ ናይ ጎይታ ምዃንካ ባህ ይብለካ። ደስ ኢሉና ድማ ከዓ በዚ መንፈስ እዚ ክንቅፅል ኢና፣ ክንዝምር ኢና። ኣምላኽ ይመስገን። ሕጂ መዝሙር ክመርሓኩም እየ ማለት እዩ። ብሓንሳብ ኮይንና ኢና ግን ንዝምር፣ ብሓንሳብ ኮይንና ማለት እዩ። ምኽንያቱ እዚ ቃል ኣምላኽ ከምዚ ይብል፣ ምእንቲ እዚሲ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐኔኹምሉን እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም ኢሉ። እንታይ እናገበርና? እናዘመርና፣ እናደረስና። ብወይኒ ዝሰኽሩ ኣለዉ፣ ብመንፈስ ኣምላኽ ድማ ኸዓ ክንሰክር ኢና። ኣምላኽ ይመስገን። ሃሌሉያ። በዚ መዝሙር እዚ እንታይ እናገበርና? ንሓድሕድና እናዘመርና ከለና እንታይ ክገብረና እዩ? መንፈሱ ክመልኣና እዩ። ምኽንያቱ ቃል ኣምላኽ እዩ። እናደረስኩምሉን ንሓድሕድኩም ከዓ እናተዘራረብኩምን መንፈስ ኣምላኽ እንታይ ይግበርኩም? ይምላእኩም። ናይዚ መዝሙር እዚ መንፈስ ንነፍሲ ወከፍና ክበጽሓና ብሓደ ኮይንና ክንዝምር ኢና። ምኽንያቱ ኣብ ስክሪን ስለ ዘሎ በቲ ስክሪን እናረኣና ነቲ ቃላቱን መንፈሱን እናዘመርና ክነምልኽ ኢና። ኣምላኽ ይመስገን። ቀዳመይቲ መዝሙርና ብሉጽ እዩ እግዚኣብሔር ንዓይ ግብርታትካ ክንብሎ ኢና። እንታይ እዩ ግብርታቱ እግዚኣብሔር ንዓኻ? እንታይ እዩ ግብርታቱ ንዓኺ እግዚኣብሔር? እስኪ ንእግዚኣብሔር ብሉጽ እዩ እግዚኣብሔር ንዓይ ግብርታትካ እናበልና ክንዝምረሉ ኢና። ኣምላኽ ይመስገን። ሃሌሉያ። ሃሌሉያ፣ ሃሌሉያ። ብሉጽ እዩ እግዚኣብሔር፣ ሃሌሉያ። ንዓይ ግብርታትካ ኣብ ህይወተይ ኩሉ ታምራት እዩ ስራሕካ፣ ኣብ ውሽጠይ ዝመልአ ምስጋና ንዓኻ። ተመስገን፣ ተመስገን፣ ተመስገን እብለካ። ብሉጽ እዩ፣ ብሉጽ እዩ እግዚኣብሔር ንዓይ ግብርታትካ ኣብ ህይወተይ ኩሉ ታምራት እዩ ስራሕካ፣ ኣብ ውሽጠይ ዝመልአ ውዳሴ ንዓኻ። ተመስገን፣ ተመስገን፣ ተመስገን እብለካ። እንታይ ክብል ምስጋና ንጎይታ ክህብ? እንታይ ክብል ምስጋና ክብል? ሃሌሉያ። እንታይ ክብል ምስጋና ንጎይታ ክህብ? እንታይ ክብል ተመስገን ክብል? ሃሌሉያ፣ ሃሌሉያ፣ ሃሌሉያ። ፀሓይ እንክትወፅእ ብምብራቕ ወገን ኢሉ፣ ምስይ ክብል ድማ ኸዓ ብምዕራብ ምስ እትኾን፣ ማንም ኣይግረምን እዩ ብናይ ወትሩ ዑደታ፣ ወርትግ ትፍጽሞ ካብ ጥንቲ ስርዓታ። የስ፣ ሃሌሉያ። ሃሌሉያ። ፀሓይን ክትወፅእ ብምብራቕ ወገን፣ ምስይ ክብል ድማ ብምዕራብ ምስ ትኾን፣ ማንም ኣይግረምን ብናይ ወትሩ ዑደታ፣ ወርትግ ትፍጽሞ ካብ ጥንቲ ስርዓታ። ነገር ግን ብደቡብ ተትወፅእ ምስ ትመሲ ብሰሜን ተትኾን ሃንደበት፣ ድንቂ ነገር ምኾነ ንኹሉ፣ ንዓይ ግን ኣምላኸይ ልዕሊ ታምራት እዩ እናበልኩ፣ ኣብ ቃሉ ዝጽበ ተገይሩለይ ምእንታይ ዘይተሓስብ ተፈጺሙ ናይ ምድሓነይ ነገር፣ ካብ ሞት ብምትራፈይ ኣይክእል ክዝንቶ፣ ካብ ሲኦል ምምላጠይ ቃላት ናይ ገርዞ፣ ካብ ሞት ብምትራፈይ ኣይክእል ክዝንቶ፣ ካብ ዘይከሉ ታምራት እዩ ስራሕካ ውሽጠይ ዝመልእ ውዳሴ ንዓኻ። ተመስገን፣ ተመስገን፣ ተመስገን እብለካ። እንታይ ክብል እየ ምስጋና ንጎይታ ክህብ እየ? እንታይ ክብል እየ ተመስገን ክብል እየ? እንታይ ክብል እየ ምስጋና ንጎይታ ክህብ እየ? እንታይ ክብል እየ ተመስገን ክብል እየ? ሃሌሉያ። ነቲ ህያው ቃሉ ቁሊሕ ኣብ ዝብለሉ ናይ ዕለት እንጀራ ይህበኒ ባዕሉ። ኣብቲ ምድረ በዳ ምንም ኣብ ዘይብሉ ወሓይዝ ይፈጥር ጎይታ ፍጥረት ኩሉ። ነቲ ህያው ቃሉ ቁሊሕ ኣብ ዝብለሉ ናይ ዕለት እንጀራ ይህበኒ ባዕሉ። ኣብቲ ምድረ በዳ ምንም ኣብ ዘይብሉ ወሓይዝ ይፈጥር ጎይታ ፍጥረት ኩሉ። ንስኻ ምሳይ ኢኻ እሞ ኣይፈርህን፣ የማነይ ጌርካ ኣይክናወጽን። ኣምላኸይ ጎደና ኣፍልጠኒ፣ እቲ መንገድታትካ እውን መሃረኒ። ኣብዛ ምድሪ ንዓኻ ከኽብር፣ ክቡር ስምካ ኣብ ኣህዛብ ከኽብር። ንሱ እዩ ናይ ምድሓነይ ነገር፣ ምሕረትካን ሳህልኻን ንዓለም ክነግር። ጥዑም ፍቕርኻ ዘለኣለም ክነብር፣ ምሕረትካን ሳህልኻን ንዓለም ክነግር። ጥዑም ፍቕርኻ ዘለኣለም ዝነብር። ብሉጽ እዩ እግዚኣብሔር ንዓይ ግብርታትካ ኣብ ህይወተይ ኩሉ ታምራት እዩ ስራሕካ። ውሽጠይ ዝመልአ ውዳሴ ንዓኻ። ተመስገን፣ ተመስገን፣ ተመስገን እብለካ። እንታይ ክብል እየ ምስጋና ንጎይታ ክህብ እየ? እንታይ ክብል እየ ተመስገን ክብል እየ? እንታይ ክብል እየ ምስጋና ንጎይታ ክህብ እየ? እንታይ ክብል እየ ተመስገን ክብል እየ? ሃሌሉያ። እናስተንተና ክንዝምር ኢና። ኣምላኽ ይመስገን። ነቲ ኣብ መስቀል ንዓይ ዝተገብረ ግብሪ ፈጺመ ኣይርስዖን ለይቲ ኾነ ቀትሪ። ቃላት ተመሪጾም ወላ ተር ተበሉ፣ ነቲ ድንቂ ስርሑ ኣይበቕዑን ክነግሩ። ውዕለቱን ምሕረቱን ኩሉ እናዘከርኩ፣ ምስጋናን ኣምልኾን ወትሩ እናቕረብኩ፣ ስለ ሳህሉ ኢለውን ይድስ ንስሙ ክንብሎ ኢና። ኣምላኽ ይመስገን። ኣብቲ መስቀል ንዓይ ዝተገብረ ግብሪ ፈጺመ ኣይርስዖን ለይቲ ኾነ ቀትሪ። ቃላት ተመሪጾም ወላ ተር ተበሉ፣ ክስርሑ ኣይበቕዑን ክነግሩ። ውዕለቱን ምሕረቱን ኩሉ እናዘከርን ምስጋናን ኣምልኾን ወትሩ እናቕረብን፣ ካልእ እንታይ ኣሎኒ ንዕኡ ዘቕርበሉ? ስለ ሳህሉ ኢለ እውን ይውድስ ነስሙ። መዓሙቕ ጥበቡን ፍልጠቱን ብኣሰሩ ኣይርከብ መንገዱ። ኣህዛብ ኩሎም ይባርኹ ስሙ። ኣብ ኣኽናፍ ኪሩቤል ዝነብር ዙፋኑ፣ ዘሎን ዝነበረን ህያው ኤልሻዳይ። ኣብ ኣኽናፍ ኪሩቤል ዝነብር ዙፋኑ፣ ዘሎን ዝነበረን ህያው እግዚኣብሔር። ኣይትግመትን ብብዝሒ ቃላት፣ ኣይትምሰልን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብኣእምሮ ሰባት። የሱስ ንላዕሊ፣ ንላዕሊ፣ ጌታ ካብ ኩሉ ንላዕሊ፣ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ። ሓደ ቃል ከንብበልኩም እየ እሞኒ፣ ብኡ ጌርና ክንእውጅ ኢና። ኣምላኽ ይመስገን። እግዚኣብሔር ህያው እዩ፣ ኣብ ዙፋኑ እዩ። እግዚኣብሔር ህያው እዩ፣ ኣብ ዙፋኑ እዩ እየ ዝብል ዘለኹ። ኣምላኽ ይመስገን። እግዚኣብሔር ህያው እዩ፣ ኣብ ዙፋኑ እዩ። እግዚኣብሔር ህያው እዩ፣ ኣብ ዙፋኑ እዩ። እግዚኣብሔር ህያው እዩ፣ ኣብ ዙፋኑ እዩ። ሃሌሉያ፣ ሃሌሉያ። ኣብ መዝሙር ዳዊት 146 ከም ቃሉ ጌርና ክንእውጆ ኢና። እዚ ቃላት እዚ ኣብዚ መዝሙር ተዘርዚሩ ኣሎ። ምስኡ ኮይንና ከዓ ክንዝርዝሮ ኢና። ኣምላኽ ይመስገን እሞ እግዚኣብሔር ብህያውነቱ፣ ብዘለኣለማውነቱ፣ በቲ ልዑል ዝኾነ ቅልጽሙ ክገብሮ እዩ። ኣምላኽ ይመስገን። ሃሌሉያ። ነፍሰየ ንእግዚኣብሔር ኣመስግኒ ኢሉ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ከኣ ይምለስ። በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ኢልና ቃል ኣምላኽ። ንሰማያት ምድርን ባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውፅኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንእሱራት ይፈትሖም። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበለትን ይኣልዮም፣ ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘላለም ይነግስ። ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ። ነዚ ኣምላኽ እዚ እናሓሰብና፣ ነዚ ኣምላኽ እዚ እናቋጸርናዮ፣ እግዚኣብሔር ኣብ ምድርና፣ ኣብ ህዝብና ስደት ዘበለ ከቋርጽ ኣምላኽ ይመስገን፣ ከብቅዕ፣ እግዚኣብሔር ማእሰርትታት ክፈትሕ፣ እግዚኣብሔር መከራ ክውድኦ፣ ንኹናት ክሳዕ ወሰን ምድሪ መወዳእታ ትገብረሉ፣ ንቐስቲ ድማ ኸኣ ትሰባብሮ ከም ተጻሕፈ እግዚኣብሔር ኣምላኽና ንስኻ እግዚኣብሔር በዛ ዓመት እዚ ነገራትና ንኹሉ ምትሕልላፍና መወዳእታ ስለ ትገብር ተመስገን፣ ተመስገን። እግዚኣብሔር ይኽእል እዩ፣ ይኽእል እዩ። ይኽእል እዩ፣ ይኽእል እዩ። ክንዝምር ኢና፣ ገና ክንዝምር ኢና፣ ክንዝምር ኢና። ኣይትግመትን ብብዝሒ ቃላት፣ ኣይትግመትን ብብዝሒ ቃላት። ዮኒ ምለሳ ናብታ ዝነበረታ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ፣ ካባኻ ዝፈሊ ኩነታት ተኾነ፣ ጸላኢ ከም ውሒዝ ደሪኹ እንተመጸ፣ የሱስ ካብ ኩሉ ንላዕሊ። ብብዝሒ ማእሰርቲ ዋላ ተቖሰልኩ፣ ንስምካ ክጸውር ክብረት ካብ ረኸብኩ፣ የሱስ ካብ ኩሉ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ። ማይ ኣይሂ በርቲዑ ዓቕለይ እንተጽበበ፣ መስኮተይ ንላዕሊ ናኻየ ዝጽበ፣ የሱስ ካብ ኩሉ ንላዕሊ። ነገስታት በርቲዖም ልዕለይ ተተንስኡ፣ እቲ ፈቃር ኣምላኸይ ልዕሊ ሓያላን እዩ። የሱስ ካብ ኩሉ ንላዕሊ። ኣይትግመትን ብብዝሒ ቃላት፣ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ። ካባኻ ዝፈሊ ኩነታት እንተኾነ፣ ጸላኢ ከም ውሒዝ ደሪኹ እንተመጸ፣ የሱስ ካብ ኩሉ ንላዕሊ። ብብዝሒ ማእሰርቲ ዋላ ተቖሰልኩ፣ ንስምካ ክጸውር ክብረት ካብ ረኸብኩ፣ የሱስ ካብ ኩሉ ንላዕሊ። ትግመትን ብብዝሒ ኣይትውሰንን ብኣእምሮ ሰባት፣ ኣይትግመትን እልፊ ኣእላፍ ቃላት፣ ኣይትውሰንን ብጠቢባን ጥበብ። የሱስ ካብ ኩሉ ንላዕሊ፣ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ። የሱስ ካብ ኩሉ ንላዕሊ፣ ጎይታ ካብ ኩሉ ንላዕሊ፣ ንላዕሊ። ሃሌሉያ። ኣምላኽና ካብ ኩሉ ንላዕሊ እዩ። ልዕሊ ኩሉ እዩ። ንሱ ንጉስ ናይ ነገስታት እዩ። ንሱ ጎይታ ናይ ጎይቶት እዩ። ኣምላኽ ኣማልኽቲ እዩ። ኣብ ልዕሊ ኩሉ ምሉእ ምልኪ ኣለዎ፣ ምሉእ ስልጣን ኣለዎ። ነዚ ኣምላኽ እዚ ኢና እነምልኽ። ሃሌሉያ። ኣሜን። ገና ንእግዚኣብሔር ክንዝምረሉ ኢና። ኣምላኽ ይመስገን። ክነመስግኖ ኢና። ኣየቋርጽን እየ ምዝማር ንዓኻ ክንብል። ኣይነቋርጽን ኢና ምዝማር ንዕኡ። እግዚኣብሔር ንሱ ህያው ኣምላኽ እዩ። ሃሌሉያ። ኣየቋርጽን እየ ምዝማር ንዓኻ፣ ኣየበኩርን እየ ምዕጣን ኣብ ቅድሜኻ። ኣየቋርጽን እየ ምዝማር ንዓኻ፣ ኣየበኩርን እየ ምዃን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ፣ ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ። መተካታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። ኣየቋርጾን እየ ምዝማር ንዓኻ፣ ኣየበኩርን እየ ምዕጣን ኣብ ቅድሜኻ። ኣየቋርጾን እየ ምዝማር ንዓኻ፣ ኣየበኩርን እየ ምዃን ኣብ ቅድሜኻ። ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ፣ ቀዳማይ ኢኻ ኣብ ህይወተይ፣ ቀዳማይ ኢኻ። መተካእታ ዘይብልካ ቀዳማይ ኢኻ፣ የሱስ ቀዳማይ ኢኻ። ሃሌሉያ። ሃሌሉያ፣ ቀዳማይ። ሰማይ ምስ ምድሪ ይጣበቕ፣ ከም ኣፍ ዕንቊ ይጽበብ። ኣነ ግና ምምላኽ ንዓኻ፣ ኣየበኩርን ምቕናይ ንዓኻ። ሰማይ ምስ ምድሪ ይጣበቕ፣ ከም ኣፍ ዕንቊ ይጽበብ። ኣነ ግና ምምላኽ ንዓኻ፣ ኣየበኩርን ምቕናይ ንዓኻ። እዝምረልካ ኣምላኸይ፣ እዝምረልካ፣ እዝምረልካ ፍትወይ፣ እዝምረልካ፣ ኣምልኸካ፣ ኣምልኸካ ኣምላኸይ፣ ኣምልኸካ፣ ኣምልኸካ ፍትወይ፣ ኣምልኸካ፣ ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ፣ ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ፣ ኣምልኸካ፣ ኣምልኸካ፣ እባርኸካ የሱስ፣ እሰግደልካ ብፍታወይ፣ እግዝኣካ። እናምለኽናዮ፣ መዓሙቕ ኣምላኽ ክንደይ ዘይምርመር ፍቕርኻ። ብምሕረት ብሳህሊ ምሉእ ኢኻ ጎይታ፣ ይግባካ እልልታ። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ፣ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ፣ የሱስ፣ እሰግደልካ ብፍታወይ እግዝኣካ። ቅዱስ፣ ቅዱስ ኢኻ እግዚኣብሔር ክንብሎ ኢና ኣምላኽ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ብቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር፣ ኣብ ክቡር ቦታ ትነብር። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ፣ የሱስ፣ እሰግደልካ ብፍታወይ እግዝኣካ። ኣምልኸካ፣ እባርኸካ፣ የሱስ፣ እሰግደልካ ብፍታወይ እግዝኣካ። ሃሌሉያ። ምስጋና ክንብሎ ኢና እስኪ። ምስጋና ንዓኻ ናይ ይሁዳ ኣንበሳ፣ ኣብ ሰማይ ኣብ ምድሪ ምሉእ ምልኪ ዘሎካ። ኦ ሃሌሉያ፣ ክቡር ኢኻ ክንብሎ ኢና። ኣምላኽ ይመስገን። ምስጋና፣ ምስጋና፣ ምስጋና ንዓኻ ናይ ይሁዳ ኣንበሳ ኢኻ። ኣብ ሰማይ ኣብ ምድሪ ምሉእ ምልኪ ዘሎካ፣ ኦ ሃሌሉያ፣ ክቡር ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣምልኸካ፣ እባርኸካ፣ የሱስ፣ እሰግደልካ ብፍታወይ እግዝኣካ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ኣምላኽ ሰማይ። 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 ሃሌሉያ፣ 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 ሃሌሉያ። ኣሜን። ክብሪ ንኣምላኽና ይኹን። ሓንቲ ናይ መጨረሻ ኣምሊኽና ክንውድእ ኢና። ኣምላኽ ይመስገን። እግዚኣብሔር ኣምላኽና ዓቢ እዩ። ዓቢ ኣምላኽ እዩ። እሱ ክቡር ኣምላኽ እዩ። ክምስገን ዝግብኦ ኣምላኽ እዩ። እግዚኣብሔር ብምስጋና ህዝቡ ዝነብር ኣምላኽ እዩ። ኣምላኽ ይመስገን። እግዚኣብሔር መዝሙር ይፈቱ፣ ኣምልኾ ይፈቱ። ምኽንያቱ እቶም 24 ሽማግሌታት ሲ ከየቋረጹ፣ ከየቋረጹ ንስኻ እንታይ ይብልዎ? ቅዱስ፣ ቅዱስ፣ ቅዱስ ኢኻ እናበሉ። ሎሚ መቸም ካብ ክሪስማስ ጀሚርና ክሳብ ሕጂ ልደት ናይ ዕረፍቲ ግዜ እዩ። ተረኺብና ከማን ኣለና ኬንያ። ምኽንያት ተገይሩልና፣ ምኽንያት ተፈጢሩልና ሲ ኣብ ኬንያ ኩላትና ተኣኻኺብና ኣለና መቸም። ክሪስማስ ኢልና፣ ክሪስማስ 25th of December ኣሕሊፍና፣ ብድሕሪኡ ኒው ይር ኢልና ድማ ከዓኒ ሰለብሬት ጌርና። እግዚኣብሔር ክምስገን ዝግብኦ ኣምላኽ እዩ። ትማሊ ድማ ከዓኒ ልደት ኢልና ድማ ከዓኒ ናይ ክርስቶስ ልደት እናሓስበሉ፣ whichever the date is, is it 25th or the 7th of January, whichever the date፣ የሱስ ክርስቶስ ግን ተወሊዱ። ንሱ ኸዓ እንታይ እዩ? መድሓኒ እዩ። ንሱ መድሓኒ እዩ። ኣምላኽ ይመስገን። ምድሓኑ እንነግረሉ ኩሉ ግዜ ኢና ንነግሮ፣ ግን በዚ መዓልቲ እዚ ድማ ኸዓ መድሓኒ ኢኻ ክንብሎ ኢና ንእግዚኣብሔር። ብያሬዳዊ መዝሙር ጌርና ንእግዚኣብሔር መድሓኒ ኢኻ ክንብሎ ኢና። ንሱ መድሓኒ እዩ፣ ንሱ ኣምልኾ ዝግብኦ በይኑ እዩ ኢልና ክንእውጅ ኢና። ኣምላኽ ይመስገን። መድሓኒ በይኑ ኢየሱስ እዩ። ኣምልኾ ስግደት ዝግብኦ። ቅድሚኡ ግን ቃል ኣምላኽ ከንብበልኩም እየ። ምኽንያቱ ቃል ኣምላኽ ስለ ዝኾነ ኢና እንታይ ንገብር? ንሱ መድሓኒ እንብል። ናብ ቤት ኣትዮም ከኣ ነቲ ህፃን ምስ ማርያም ኣዲኡ ረኣይዎ። ፍግም ኢሎም ድማ ከኣ እንታይ ገበሩሉ? ሰገዱሉ። ንመን ሰጊዶምሉ? ንየሱስ ሰጊዶምሉ። ንመን ገይሩ ሰጊዶም? ንየሱስ ሰጊዶም። ምክንያቱ ነቲ ህፃን እንታይ ገበሩሉ እያ ትብለና ደላ? ሰገድሉ። ኣብ ሉቃስ ድማ ከኣ ካልኣይ ምዕራፍ እንድሕር ርኢና፣ ኣብቲ ከባቢ 11፣ እቲ መልኣኽ ድማ፣ "እንሆ ሎሚ መድሓኒ ኣብ ዓዲ ዳዊት እንታይ ኮይኑልኩም ኣሎ? ተወሊዱልኩም ስለ ዘሎ፣ ንሱ ኸኣ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሁ።" መድሓኒ ንሱ ኢየሱስ እዩ። ሃሌሉያ። ሎሚ መድሓኒ ንሱ ኢየሱስ እዩ። ሃሌሉያ። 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 መድሓኒ መድሓኒ በይኑ ኢየሱስ እዩ። መድሓኒ በይኑ ኢየሱስ እዩ። መድሓኒ በይኑ ኢየሱስ እዩ። ኣምልኾ ስግደት ዝግብኡ ኣምልኾ ስግደት ዝግብኡ። ፍግም ኢለ ፍግም ኢለ እሰግድ ኣለኹ ንዓኻ እሰግድ ኣለኹ ንዓኻ እሰግድ ኣለኹ ንዓኻ። ኣምልኾ ኣምልኾ ስግደት ዝግብኡ ኣምልኾ ስግደት ዝግብኡ ኣምልኾ ስግደት ዝግብኡ። እወ መድሓኒ ክንብል መድሓኒ መድሓኒ በይኑ ኢየሱስ እዩ። መድሓኒ በይኑ ኢየሱስ እዩ። መድሓኒ በይኑ ኢየሱስ እዩ። ኣምልኾ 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 ስግደት ዝግብኡ ኣምልኾ ስግደት ዝግብኡ ኣምልኾ ስግደት ዝግብኡ። ፍግም ኢለ ፍግም ኢለ እሰግድ ኣለኹ ንዕኡ እሰግድ ኣለኹ ንዕኡ እሰግድ ኣለኹ ንዕኡ። መድሓን ሃሌሉያ። እናሸብሸብና መድሓኒ ንሱ እዩ ክንብል ኢና። ኣምላኽ ይመስገን። መድሓኒ በይኑ ኢየሱስ እዩ፣ መድሓኒ በይኑ ኢየሱስ እዩ። ኣምልኾ ስግደት ዝግብኦ፣ ፍግም ኢለ እሰግድ ንዕኡ። መድሓኒ ኢየሱስ በይኑ እዩ፣ ኣምልኾ ስግደት ዝግብኦ፣ ፍግም ኢለ እሰግድ ንዕኡ። መድሓኒ በይኑ ኢየሱስ እዩ፣ መድሓኒ በይኑ ኢየሱስ እዩ። ኣምልኾ ስግደት ዝግብኦ፣ ፍግም ኢለ እሰግድ ንዕኡ። መድሓኒ ኢየሱስ በይኑ እዩ፣ ኣምልኾ ስግደት ዝግብኦ፣ ፍግም ኢለ እሰግድ። መድሓኒ በይኑ ኢየሱስ እዩ፣ መድሓኒ በይኑ ኢየሱስ እዩ። ኣምልኾ ስግደት ዝግብኦ፣ ፍግም ኢለ እሰግድ ንዕኡ። መድሓኒ ኢየሱስ በይኑ እዩ፣ ኣምልኾ ስግደት ዝግብኦ፣ ፍግም ኢለ እሰግድ። መድሓኒ በይኑ ኢየሱስ እዩ፣ መድሓኒ ኢየሱስ እዩ። ኣምልኾ ስግደት ዝግብኦ፣ ፍግም ኢለ እሰግድ ንዕኡ። ሃሌሉያ። ሎሚ ገና ክንእውጆ ኢና፣ ኣምላኽ ይመስገን። ክንእውጅ ኢና። እቲ ንስኻትኩም ነደቕቲ ዝነዓቅኩሞ እሞ ርእሲ መኣዝን ዝኾነ እምኒ መን እዩ? ንሱ የሱስ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን። ሃሌሉያ። ምድሓን የለን፣ ካልእ የልቦን። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ፣ ምድሓን ብሓደ ካልእ ከቶ የልቦን። ሃሌሉያ። የልቦን። ምድሓን ብየሱስ እዩ። ምድሓን ብየሱስ እዩ። ሃሌሉያ። ኣሜን። ሃሌሉያ። መጨረሻ ክንዝምር ኢና። ኣምላኽ ይመስገን። ክብሪ ንኣምላኽና ይኹን። ገና ንሱ ኢየሱስ ክርስቶስ ጎይታ ምዃኑ፣ ንሱ በይኑ መድሓኒ ምዃኑ ክንነግር ክንእውጅ ኢና። ኣምላኽ ይመስገን። ሎሚ ክንእውጆ ኢና። ኩሉ ኣብዚ ዘሎ ይስማዕ። ዘይሰምዐ ዘይፈለጠ ማለት እዩ ብዛዕባ መድሓኒ ኢየሱስ ክርስቶስ ምዃኑ። ኣብ ሜድያ ዝከታተል ዘሎ ድማ ኸዓ ይስማዕ፣ ኢየሱስ መድሓኒ እዩ። ኢየሱስ መድሓኒ እዩ። ኣምልኾ ንዕኡ ጥራይ በይኑ እዩ ዝግባእ። ስግደት ንዕኡ ጥራይ በይኑ እዩ ዝግባእ። ሃሌሉያ። ብኣምላኽ እመኑ ኢልና ወንጌል ክንሰብኽ ኢና። ኣምላኽ ይመስገን። ብኣምላኽ እመኑ፣ ብኣይ ድማ ኸዓ እንታይ ግበሩ ኢሉ? እመኑ ኢሉ። ሕጂ እታ ብኣይስ ብኣይ ከይተምስል ባዕሉ ክርስቶስ ስለ ዝበላ፣ ብኣምላኽ እመኑ፣ ብየሱስ እውን እመኑ ኢልና ክንዝምራ ኢና። ሚስኢንተርፕሬት ከይትኸውን። ምኽንያቱ እዚኣ መን ዝበላ እዩ? ባዕሉ የሱስ ክርስቶስ። ብኣምላኽ እንታይ ግበሩ? እመኑ። ድሓር ከኣ እንታይ ኢሉ? ብኣይ ከኣ እመኑ ኢሉ። ሕጂ ንሕና ከኣ ክንብላ ከለና፣ ብኣምላኽ እመኑ፣ ብየሱስ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይህሉሲ ምበልኩኹም ነይረ ኢልና። ሕጂ ብዙሕ ማሕደር ኣለና። እዚ ኸኣ ደስ ዘብለና እኮ። ኣብዚ ምድሪ እዚ እንነብሮ ብሓጎስ፣ ኣብታ እትመጽእ ድማ ኸኣ ናይ ዘለኣለም ህይወት። ሃሌሉያ። ኣሜን። ኣሜን። ብኣምላኽ እመኑ፣ ብኢየሱስ እውን እመኑ። ብኣምላኽ እመኑ፣ ብኢየሱስ እውን እመኑ። ነቲ ኣባና ምሕረቱ ዘዕዘዘ ይኹኖ ምስጋና። ነቲ ኣባና ምሕረቱ ዘዕዘዘ ይኹኖ ምስጋና። ሃሌሉያ። ኣሜን፣ ኣሜን፣ ኣሜን። ከምዚ ኢልካ እዩ ዝዝመር። ሽብሸባ። ብኣምላኽ እመኑ፣ ብየሱስ እውን እመኑ። ብኣምላኽ እመኑ፣ ብየሱስ እውን እመኑ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ብኣምላኽ እመኑ፣ ብየሱስ እውን እመኑ። ብኣምላኽ እመኑ፣ ብየሱስ እውን እመኑ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ብኣምላኽ እመኑ፣ ብየሱስ እውን እመኑ። ብኣምላኽ እመኑ፣ ብየሱስ እውን እመኑ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ስብሓት ንኣቦ፣ ስብሓት ንወዲ፣ ስብሓት ንመንፈስ ቅዱስ። ስብሓት ንኣቦ፣ ስብሓት ንወዲ፣ ስብሓት ንመንፈስ ቅዱስ። ነቲ ኣባና፣ ነቲ ኣባና ምሕረቱ ዘዕዘዘ ይኹኖ ምስጋና። ነቲ ኣባና ምሕረቱ ዘዕዘዘ ይኹኖ ምስጋና። ነቲ ኣባና ምሕረቱ ዘዕዘዘ ይኹኖ ምስጋና። ብኣምላኽ እመኑ፣ ብየሱስ እመኑ። ብኣምላኽ እመኑ፣ ብየሱስ እመኑ። ኣብ ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ቤት ኣቦይ፣ ኣብ ቤት ኣቦይ፣ ኣብ ቤት ኣቦይ ብዙሕ ማሕደር ኣሎ። ሃሌሉያ፣ ሃሌሉያ። ኢየሱስ ንሱ መድሓኒ እዩ። ብኡ ክንድሕነሉ እንኽእል ካልእ ስም ኣብ ትሕቲ ሰማይ የልቦን ኣይተዋህበን። ሃሌሉያ። ኣሜን። ሃሌሉያ። ሃሌሉያ። We praise you, Lord. ጎይታ ይባረኽኩም። ንበረኸት ኩኑ። ክርስቶስ ወዲ ህያው ኣምላኽ እዩ። ንሱ በይኑ እዩ መድሓኒ። ኣሜን። እቲ ካብ ላዕሊ ዝኾነ ንሱ ልዕሊ ኩሉ እዩ። ኣሜን። ካብ ላዕሊ ዝወረደ የሱስ እዩ። ኣሜን። ሃሌሉያ። ክብሪ ንሽሙ ይኹን። እግዚኣብሔር ከዓ ኣብ ልዕሊ ኩሉ ልዕል ዝበለ ስም ክህቦ ኢሉ ልዕል ኣቢልዎ ይብለና ናይ እግዚኣብሔር ቃል። ክብሪ ንሽሙ ይኹን። እግዚኣብሔር ይባረኽኩም ኣሕዋትና። ሓጉሻ መሊሹ ይወስኸልካ። እግዚኣብሔር ሰናይ እዩ። ኣምላኽ ይመስገን። ደስ ዝብል ግዜ ጸኒሕና። ክብሪ ንሽሙ ይኹን። ኣሜን። ክብሪ ንኣምላኽ ይኹን። ዝሓለፈ ሓደሽቲ ኣጋይሽ ከይተቐበልና ሓሊፍናዮ። ኣነ እየ ከዓ ነይረ ኣናውንስ ዝገብር መስለኒ። ስለዚ ናይ ክልተ ሰሙን ኣጋይሽ ኢና ንቐበል ማለት እዩ። ኦኬ፣ ኣብ መንጎና ኣጋይሽ እንድሕር ኣለኹም ኮንኩም ኣብ ዘለኹሞ ምልክት ኣእዳውኩም ሓፍ ከተብሉ እሞ ኣምላኽ ይመስገን ዌልካም ክንብለኩም፣ እንቋዕ ደሓን መጻእኹም ክንብለኩም። ኣጋይሽ ኣለኹምና ዘይተላለኹም ሕራይ ኣብዚ ርኢ ኣለኹ። እግዚኣብሔር ይባርኽኪ። ኣብዚ እውን እርኢ ኣለኹ። ካልእ ኣብዚ እውን እርኢ ኣለኹ። ኦኬ፣ ካልእ ኣሎ ድዩ? ኣብዚ መስመር እዚ፣ ኦኬ፣ በዚ ክጅምር እየ። ሓፍተይ፣ ኣብ ዘለኽዮ እሞ ክትስኢ ኢኺ፣ ሽምክን ካበይ ከም ዝመጻኽን ክትላለየና ኢኺ። ካብ ዩጋንዳ፣ ዱባይ፣ ሶሪ፣ ናዝሬት ካብ ዱባይ። ዌልካም፣ እንቋዕ ደሓን መጻኺ። ኣቦይ ተላለየና። መምህር ተስፋ ሚካኤል ኣብ መንጎና ኣለዉ። ዌልካም፣ እንቋዕ ደሓን መጻኹም። ኣቦ ክብረ ኣብ ማለት እዮም። እሺ፣ እግዚኣብሔር ይባርክካ። ኤደን ዮሃንስ? ኤለን። ኦኬ፣ ኣራይ። ካብ ሞምባሳ፣ ከመይ እታ ሽም ሓሊፋትኒ። ታሊም ካብ ዩጋንዳ። እሺ፣ ክብሪ ንኣምላኽ ይኹን። ኢየሱስ ጎይታ፣ ኣሜን። ሕጂ ኸዓ ሕበር ኣቢልና ናይ ኩሎም ናይ ኤቤኔዘር ዌልካም ሕፍስ ኣቢልና ኣምላኽ ይመስገን። ኢየሱስ ጎይታ፣ ሃሌሉያ። ክብሪ ንኣምላኽ ይኹን። ኣይተላለኻን። ብስራት፣ እወ። ዝሓለፈ ግዜ እውን ኣብ መንጎና ነይሩ። ብስራት ድሕሪ 4 ዓመት ድዩ መጺኡ፣ ጆኒ? 4 years? 6፣ ኦኬ። ስለዚ ኣምላኽ ይመስገን። ኩልኻትኩም እንቋዕ ብደሓን መጻኹም። ቤት ኣቦኹም እዩ። እግዚኣብሔር ይመስገን። ኣብ ቤት ኣቦኹም ከዓ ሙቑ፣ ደስ ይበልኩም። በቲ እግዚኣብሔር ዝህበኩም ጸጋ ከተገልግሉ፣ ክትግልገሉ፣ ኩሉ ደገታት ርሑው እዩ ማለት እዩ። ኣምላኽ ይመስገን። ክንረኽበኩም ኢና በቲ ኣሸርስ ዝህቡኹም ብሮሸርስ። እግዚኣብሔር ይባረኽ። እግዚኣብሔር ሰናይ እዩ። ናብቲ ኣናውንስመንት ክኸይድ እየ። ሎማዓንቲ ኣናውንስ ዝገብር ስለ ዝጠፍኣና እየ ነብዚ ዘለኹ። ሻም ባይብሉ ኣብዚኣ፣ I don't know ናበይ ከም ዝኸደ ማለት እዩ። ክብሪ ንኣምላኽ ይኹን። ተስ ኣብ መንጎና የለን ሎማዓንቲ ብዝኾነ ምኽንያት። እዛ ሰብ ጁባ እኳ ትፈልጥዋ ኢኹም መስለኒ ድሮ። ናይ ሓውና ዘማሪ ቴድሮስ የማነ የሱስ ክምለስ እዩ ትብል ሓዳሽ ቀዳመይቲ ሲዲ እያ። እግዚኣብሔር ይመስገን። የሱስ ጎይታ፣ ኣሜን። የሱስ ከዓ ክምለስ እዩ። የሱስ ክምለስ እዩ ዝብል መዛሙር ከዓ ይብዝሓልና። ማራናታ ዝብል መዝሙር የነቓቕሓካ እዩ። መጻኢኻ፣ ተስፋኻ ዝሕድስ መዝሙር እዩ። ኣምላኽ ይመስገን። ኩልኻትኩም ውሰድዋ ኢኹም፣ ኣላ ተቐሪባትልኩም ኣላ። ኩልኻትኩም እየ ዝብል ዘለኹ። ኣረ ክብሪ ንኣምላኽ ይኹን። ካልእ እቲ ናይ ባይብል ስኩል ኣናውንስ ጌርና ነርና ዝሓለፈ ግዜ። እኹላት ቁጽሪ ረኸብናን ኣለና ስጋብ ሕጂ። ስለዚ ናይ መወዳእታ ኣናውንስመንት ንገብር ኣለና ማለት እዩ። ናይ መወዳእታ ኣናውንስመንት ንገብር ኣለና። ክሳብ ጽባሕ ዕድል ክንበኩም ኢና ክትምዝገቡ። እንተዘይኮይኑ ግን እንተመሃርኩ ነይረ እኮ ዝበሃል ዘረባ ደሓር ከይመጽእ መታን። ኦኬ? ስለዚ ኣምላኽ ይመስገን ስጋብ ሶኒ ዘሎ ግዜ ንዝኾነ ሰብ ክትረኽቡ ትኽእሉ ኢኹም። ፕሊስ፣ እቲ ክስታይኩም ስደዱ። ካልእ ኣብቲ፣ I think ኣብቲ ናይ ኒው ይር ኢቭ ዝነበረና መደብ ይመስለኒ፣ ኣብቲ ከባቢ እቲኣ ሓንቲ ጃኬት ከምዚ ብሌዘር ነገር ኣላ። እንድሕር ደኣ ናተያ ዝብል ሰብ ኣሎ ኮይኑ፣ ካብ ሓፍትና ሰኑ ክወስዳ ክእል እዩ ማለት እዩ፣ ካብ ኣድሚኒስትሬሽን ኦፊስ፣ ካብ ሓፍትና ሰኑ። እግዚኣብሔር ይባረኽ። ኢየሱስ ጎይታ፣ ኣሜን። ክብሪ ንኣምላኽ ይኹን። ሰባኻይ ካበይና ክነምጽኦ ሕጂ? እሺ፣ ተሲና ክንጽሊ ኢና። እግዚኣብሔር ይባረክ። ኣሜን። ሃሌሉያ። እስኪ እግዚኣብሔር ይባረክ። እግዚኣብሔር ዓብይ እዩ። ነዛ ዓመት እዚኣ እንታይ ኢልና ኢና ኣቲና? ኣይሰማዕኩምን። ዓመት እንታይ? ዓመት ምውሳኽ። ኣሜን። ቃል እግዚኣብሔር እናወሰኽካ ትኸይድ ከም ዘለኻ ኢልና ኣሎ ኣምላኽ። እዚ ኣጸቢቕካ ሕሰብ ኢለና ኣሎ። እግዚኣብሔር ይባረክ። ኣሜን። ሃሌሉያ። ስለዚ ኣምላኽ መስገን ርእስና ኢቫሉዌት ንገብረሉ፣ ርእስና እንግምግመሉ፣ ንቕድሚት ገጽና እንደፍኣሉ፣ እንውስኸሉ ዓመት እዩ። ዓመት ምውሳኽ። ክብሪ ንሽሙ ይኹን። ኣሜን። ዓመት ምውሳኽ። ኣሜን። ሃሌሉያ። እናዓዘዝና ክንከይድ፣ እናወሰኽና ክንከይድ። ኣምላኽና ኣምላኽ ምውሳኽ is God of increase። ኣሜን። ንሱ ምውሳኽ እዩ ዝፈልጥ ኣምላኽ መስገን። ንሰብ ምስ ፈጠሮ፣ መጀመርያ ፍጥር ምስ ኣበሎ፣ ሰብኣይን ሰበይትን ገይሩ ፈጠሮም። እንታይ እዩ ዝብለና? ኣብኡ ባረኾም ብለና ኣምላኽ መስገን። ኣሜን። ዝባረኽ ኣምላኽ እዩ። ብጥበብ ዘበለ ዝባርኽ፣ ብጸጋ ዘበለ ዝባርኽ፣ ብሃብቲ ዘበለ ዝባርኽ፣ ብጥዕና ዘበለ ዝባርኽ ኣምላኽ እዩ። ኣምላኽ መስገን ብኹሉ ይወስኸልኩም ሎማዓንቲ። ሃሌሉያ። ኢየሱስ ጎይታ እዩ። ኣባ ንባርኸካ ኣሎና። ንስምካ ነዕብዮ ኣሎና። ንስኻ ዓቢ ኣምላኽ ኢኻ፣ ስልጡን ኣምላኽ ኢኻ፣ ንስኻ ግኑን ኢኻ። መሳሊ ተወዳዳሪ የብልካን። ከምቲ ክንብለካ ዝጸናሕና ሓለፈ እኳ እግዚኣብሔር ኣቦ ዓቢ ኢኻ። ጎይታ የሱስ ዓቢ ኢኻ። ብሩኽ መንፈስ ቅዱስ ዓቢ ኢኻ። ስብሓት ንስምካ ነምጽእ ኣሎና። ስብሓት ይግባኣካ እዩ። ኣምልኾ ይግባኣካ እዩ። ስግደት ይግባኣካ እዩ። ወእግዚኣብሔር ከማኻ ዝበለ ዓቢ ኣምላኽ የለን። እስኻ ነቶም ዘፍቅሩኻ ዘዳለኻሎም፣ ነቶም ዝስዕቡኻ ዘዳለኻሎም ዓቢ ነገር እዩ እሞ ነመስግነካ ኣሎና። ኣብ ልቢ ኣይተዘነየን፣ ኣዒንቲ ኣይረኣዮን፣ ኣብ እዝኒ ኣይተሰምዐን፣ ኣብ ሓሳብ ኣይተሓስበን እሞ እግዚኣብሔር ስለዚ ነገር እዚ ነመስግነካ ኣሎና። ስለዚ ነገር እዚ ሽምካ ነዕብዮ ኣሎና። እግዚኣብሔር ዓቢ። ሃሌሉያ። ንስኻ በይንኻ ኢኻ ስልጡን። ንስኻ በይንኻ ኢኻ ግኑን። ንስኻ በይንኻ ኢኻ እግዚኣብሔር ኣቦ ኣብ ልዕሊ ኩሉ ነገር እትገዝእ እትመልኽ። ሃሌሉያ። የስ፣ ንባርኸካ ኣሎና። ንስምካ ነዕብዮ ኣሎና። ንስምካ ንውድሶ ኣሎና። ንስኻ በይንኻ መላኽ ኩሉ፣ ናይ ኩሉ መላኽ ንስኻ ኢኻ። ናይ ኩሉ ገዛኢ ንስኻ ኢኻ። ህይወትና እውን ግዛእያ ንብለካ ኣሎና። ህይወትና እውን ተረከባ ንብለካ ኣሎና። ምውሳኽ እትገብር ንስኻ ኢኻ እሞ ነመስግነካ ኣሎና። ኣነ ተኸልኩ፣ ኣጵሎስ ኣስተየ፣ ኣምላኽ ግና ኣብቆለ። ጽሑፍ እሞ እግዚኣብሔር ኣቦ ናይቲ ዘስቲ ናይቲ ዝተክል ዘይኮነስ ናይቲ ዘዕቢ ኣምላኽ ናትካ እሞ ምውሳኽ ስለ ትገብር ተመስገን። God of increase፣ ሎሚ ምውሳኽ ስለ ትገብር ነመስግነካ ኣሎና። ግዜናን ሰዓትናን ንስኻ ትረከቦ። ጎይታናን መድሓኒናን ብኢየሱስ ክርስቶስ ሕያው ሽም ንጽሊ ኣሎና። ኣሜን። ሃሌሉያ። ኢየሱስ ጎይታ እዩ። ኣብ ዘለናዮ ኮፍ ክንብል ኢና። ኣምላኽ ይመስገን። ክብሪ ንኣምላኽ ይኹን። እሺ፣ ኣብ ቆሎሴ ክንከይድ ኢና እሞ ኢየሱስ ጎይታ እዩ። ቆሎሴ ምዕራፍ 1። ቆሎሴ ምዕራፍ 1 ካብ 24 ጀሚረ ከምቦ እየ። ሕጂ በቲ ምእንታኹም ዝኾነ ጸባይ ሕጎስ ኣለኹ፣ ምእንቲ ስግኡ፣ ንሳ ድማ እታ ማሕበር እያ። ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ። ከምቲ ንኣይ ናባኻትኩም እተዋህበ መጋቢነት ኣምላኽ፣ ቃል ኣምላኽ ኣብ ኩሉ ክመልእ እየ ኣገልጋሊ ማሕበር ዝኾንኩ። ማለት እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳኑ እተገልጸ ምስጢር ሃብቲ ክብሩ፣ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ዝደለዮ፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቑሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ሃሌሉያ። እሺ፣ ኣምላኽ ይመስገን። እዚኣ ቀጽለ። ክብሪ ንኣምላኽ ይኹን። ሎማዓንቲ ኣርእስትና ናብ ብጽሕና ገጽካ ምስጋር ዝብል ይኸውን ማለት እዩ። ኣሜን። ናብ ምንታይ? ናብ ብጽሕና። ብጽሕና፣ በጽሒ ዝበሃል ንፈልጦ ዲና? በጽሒ እንታይ ማለት እዩ? በጽሒ እንታይ ማለት እዩ? በጽሒ እንድሕር ደኣ ተባሂሉ እንታይ ኮይኑ ኣሎ? ካብ ናይ ቁልዕነት ደረጃ፣ ካብቲ ናይ ዕቤት ደረጃ ሓሊፉ ሲ ኣብቲ ማቹሪቲ ወይ ከላይ ኣብቲ ምልኣት ገጹ እንታይ ገይሩ ኣሎ? በጺሑ ኣሎ። ኣሜን ኣሜን ዶ ክሰምዕ? ንዝበጽሐት ጓልካስ፣ ደሓን፣ እሱ ኖ፣ ኖ፣ ንሰብ ሃባ። ኣሜን። ንዝበጽሐት ጓልካ እንታይ ዝበሃል? ንሰብ ሃባ እዩ ዝበሃል። ኣብቲ ሕብረተሰብና ኣሎ ዝበሃል ማለት እዩ። ግን ኣይደለኽዎን ንሱ። ስለዚ ኣምላኽ ይመስገን እንታይ ማለት እዩ? ማቹር እንድሕር ደኣ ኮይና፣ እንድሕር ደኣ በጺሓሲ እንታይ ክትኮን ኣለዋ? ክትመስል ኣለዋ ይበሃል ማለት እዩ። በጽሒ ተተባሂሉ ንወዲ ከዓ እንታይ ኮይኑ ኣሎ ማለት እዩ? ኣኺሉ እዩ፣ በጺሑ እዩ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ኣብዚ ከዓ ብለና ኣሎ ኣብቲ ናይ መወዳእታ ቨርስ ኣብቲ ዘንበብክዎ ማለት እዩ። ኣምላኽ ይመስገን። ክርስቶስ የሱስ ንሱ እቲ ተስፋ ክብሪ ከም ዝኾነ ነጊርና ኣሎ። ኣምላኽ ይመስገን። ካብ ዘመናት ተሰዊሩ ዝነበረ መወዳእታ ግና ዝተገልጸ ንሱ እቲ ተስፋ ክብሪ፣ ክርስቶስ ኣባና ተስፋ ክብሪ ከም ዝኾነ ነጊርና ኣሎ። ኣምላኽ ይመስገን። ብዛዕባኡ ይኮንኩን ሕጂ ክዛረብ። ድሕሪኡ ንሕና ድማ ኢሉ ንነፍሲ ወከፍ ሰብ እንታይ ንገብር ኣለና ኢሉ? ንሕና ድማ ንኹሉ ሰብ ብክርስቶስ ምሉእ ጌርና እንታይ ክንገብሮ? ከነቕሞ። ብክርስቶስ እንታይ ጌርና ከነቕሞ? ምሉእ ጌርና ከነቕሞ። ኣሜን። I don't know፣ ንርእስኹም ሕተትዋ፣ ክንደይ ጌርኩም ጎይታ ካብ ትቕበሉ? ክንደይ ጌርኩም ናብ ማሕበር ምምላስ ከም ትጅምሩ፣ ናብቲ ብምርዳእ ማለት፣ ብፍልጠት ማለት እዩ። ግን ስድያ እንዳሞቕኩም ዲኹም ትኸዱ ኣለኹም፣ ወይሲ ነንመዓልቲ ሓድሽ ነገር ትቕበሉ ኣለኹም፣ ወይ ከላይ ትልወጡ ኣለኹም፣ ወይ ከላ ትውስኹ ኣለኹም? እዚ ኩሉ ግዜ ንርእስና ክንሓቶ ዘለና ነገር እዩ ማለት እዩ። ብዙሕ ሰብ ኣሎ ሰድያ ኣሚቑ ዝኸይድ ማለት እዩ። ድሕሪ ፕሮግራም፣ ድሕሪ እታ ዝተገብረት ኣገልግሎት ወይ ከዓ ዕዮ እንታይ ተማሂርካ ኢልካዮ እውን እንታይ ክገብር ዘይክእል ማለት እዩ። ገለ ናይቲ ዝተባህለ ነገር ፍረ ነገር ክሕዝ ዘይኽእል። ግናኸ ናይ መጽሓፍ ቅዱስ ዕላማ ግን፣ ናይ ምእካብና ዕላማ፣ ናይ ሰንበት ሰንበት ኣብዚ ናይ ምስባኽ ወልፊ ስለ ዘለና፣ ናይ ምዝራብ ወልፊ ስለ ዘለና ኣይኮነን። መጽሓፍ ቅዱስ ይነግረና ኣሎ። ኣምላኽ ይመስገን። እቲ ዕላማ እዚ እዩ። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቕሞ ብጥበብ ዘበለ እናመሃርና ንነግር ኣሎና ኢሉ። ኣምላኽ ይመስገን። ነዚ ኩሉ ሰብ በጽሒ ኣይኮነን ማለት እዩ። ኩሉ ሰብ እኹል ኣይኮነን። ኩሉ ሰብ እንታይ ኣይኮነን? ማቹርድ ኣይኮነን። በቲ መንፈሳዊ መለክዒ ብዕቤት ብዕድመ ሸየብና ክንከውን ንኽእል ኢና። ብኣብ ቤት እግዚኣብሔር ምጽናሕና ብዙሕ ሰድያታት ዘሞቕና ክንከውን ንኽእል ኢና። ግናኸ በቲ ስፒሪቹዋል ሌቨል ናትና፣ በቲ መንፈሳዊ ዕቤት፣ በቲ መንፈሳዊ ዕድመ፣ በቲ መንፈሳዊ ኣቆጻጽራ ግን ኣብ ምንታይ ደረጃ በጺሕና ኣለና? እንታይ ክንገብር፣ ክንሓስብ፣ ክንግምግም፣ ክንርኢ ኣዝዩ ኣገዳሲ እዩ። ምኽንያቱ ናይ ዓመትና መሪሕ ጥቕሲ እዚ ኣጸቢቕካ ሕሰብ ኢሉ። ኣምላኽ ይመስገን። እንታይ ግበር? ሕሰብ። እቲ ሕሰብ ዝብል ናይ ምጽብጻብ፣ ናይ ሕሳብ፣ ናይ ኣካውንት፣ ናይ ኣውፂኻ ደቢት ኤንድ ክሬዲት ባላንስ ዝገብረሉ ነገር ምዃኑ ሓለፈ ግዜ ርኢና ነርና ኣብቲ ኢቭ ማለት እዩ። ኣምላኽ ይመስገን። ስለዚ ሕጂ ሓደ ነገር ክሓስብ እደሊ ኣለኹ ነፍሲ ወከፍ ማለት እዩ። ኣብ ምንታይ ስፒሪቹዋል ሌቨል ኣለኹ? ኣብ ምንታይ ናይ ብፅሕና ደረጃ ኣለኹ? ኦኬ? ስለዚ ኣምላኽ ይመስገን፣ እቲ ዕላማ ኸ ዳውን ክገብረኩም ደይኮነስ፣ እቲ ዕላማ ኸ ክሪቲሳይዝ ክገብረኩም፣ ዘይጠቕሙ ኮይኑ ክስምዓኩም ደይኮነስ፣ ክትበራበሩ፣ ክትነቕሑ። ኣምላኽ ይመስገን። እንታይ ክትገብሩ? ዓመተ ምውሳኽ ስለ ዝኾነ ኣምላኽ ይመስገን፣ ንክትውስኹ ሲ ካብ ድቃስካ እንታይ ክትከውን? ክትበራበር። ኣታ ደቂስካ ዘለኻ ካብ ምዉታት ተንስእ፣ ክርስቶስ ከኣ እንታይ ክገብረልካ እዩ? ከብርሃልካ እዩ፣ ጽሑፍ ስለ ዝኾነ ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ክንበራበር፣ ክንፋጠን፣ ንቕድሚት ገጽና ክንስጉም መታን እዩ ቃል እግዚኣብሔር ዝንገረና። ስለዚ ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቑሞ። This is our assignment ማለት እዩ። ኣምላኽ ይመስገን። ኣሜን። ምናልባት ብዙሕ ሜጋ ቸርች ርኢና ኣለና። ንሰብ ደስ ደስ ዘብሎ ጥራይ ፕሬዘንት ዝገብራ ማለት ንሰብ እንታይ ዝገብሮ? ዘምቆ፣ ባህ ዘብሎ፣ ዋው ሎማዓንቲ ዝነበረ በቃ ኣም ኢንስፓየርድ፣ በቃ ደስ ኢልኒ፣ ተመቺእኒ ዓይነት ማለት ምስ ኩሉ ሓጢኣቱ ከሎ ሰብ፣ ምስ ኩሉ ዓይነት ግዕዘዩ ከሎ ማለት እዩ። ንስኻ you are approved in God ዝዓይነቱ ዘስምዕ መልእኽታት ተሰሚዖም ዝኸድሉ መድረኻት ኣሎ። ንሱ ግን ኣየዕብን እዩ። ንሱ ግን እንታይ ኣይገብርን እዩ? ኣየዕብን እዩ። ንሱ ግን ኣይልውጥን እዩ። ኣምላኽ ይመስገን። ጸዓዱ ክብሉ ከለዉ unless you are challenged you will never be changed ይብሉ። እንታይ ክትኮን ኣይትኽእልን ኢኻ ቻለንጅ እንድሕር ደየሎ ኮይኑ፣ ብድሆ፣ መለክዒ ስታንዳርድ እንድሕር ደየሎ ኮይኑ እኮ ሰብ ኩሉ ሰብ ፍጹም እዩ። መለክዒ እንድሕር ደየሎ፣ መዐቀኒ እንድሕር ደየሎ ኮይኑ ኩሉ ሰብ እንታይ ማለት እዩ? ኣብ ቅድሚ እግዚኣብሔር በቃ ምንም ጎደሎ የብሉን። ስለዚ ሎማዓንቲ ብዛዕባ ኢና ክንርኢ ማለት እዩ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እግዚኣብሔር ይባረክ። ኣብ ቤት እግዚኣብሔር ሰለስተ ዓይነት ሰባት ኣለዉ። ሰባት ጀነራሊ ኣብ ሰለስተ መደብ ንምድቦም ማለት እዩ። ሰባት ኣብ ክንደይ ንምድቦም? ኣብ ሰለስተ ንምድቦም። ኣብ ቤት ኣምላኽ ዘለዉ ሰባት ከዓኒ እንድሕር ደኣ መጺና እውን ኣብ ሰለስተ ክንምድቦ ንኽእል ኢና ማለት እዩ። ሰባት ክንብል ከለና እቲ ተፈጥሮኣዊ ሰብ ወይ ከላይ እቲ ናቹራል ማን እንብሎ ምስ ተወለድና ኣብቲ ኣዳም ክንነብር ከሎና ማለት እዩ። እዚ ናቹራል ማን ይበሃል ወይ ከላይ ተፈጥሮኣዊ ሰብ፣ እንታይ ዘይኮነ? ዳግም ዘይተወልደ፣ ሓድሽ ፍጥረት ዘይኮነ፣ ውሉድ ኣምላኽ ዘይኮነ ማለት እዩ። እቲ ካልኣይ ቤት ኣምላኽ እንድሕር መጺና ውሉድ ኣምላኽ ይኸውን ማለት እዩ። ውሉድ ኣምላኽ ምስ ኮነ ኩሉ ሰብ ቆልዓ ኮይኑ እዩ ዝመጽእ፣ ኣይኮነን ድዩ? ነብሲ ወከፍ ኩላትና ቆልዑት ኮይና ዲኾንና ተወሊድና? ኣይኮነን ድዩ? ኩላትና ሓንቲ መዓልቲ ሲ ኢንስቲንክትሊ ምስ ተወለድና ጡብ ኣዴና እንዳጠበብና ኢና ናብዚ ደረጃ እዚ በጺሕና እምበር፣ እንታይ ኮይና ኢና ርእስና ክንኣሊ ዘይንኽእል፣ ፓምፐር እንዳተገብረልና፣ ነገራትና ኩሉ እንዳተጸረገልና እንዳበለልና፣ ጡብ ወይ ከላይ ጸባ ጥራይ እንዳተዋህበና ኔርና ኢና ማለት እዩ። ግን ኣብኡ ኣይነበርናን። እንታይ ኮይና? ሙቭ ጌርና፣ ካብኡ ተሳጊርና ማለት እዩ። ኣምላኽ ይመስገን። ጡብ ሓዲግና ታተ እንዳ ምባል ከድና ገለገለ። እንድሕር ደኣ ርኢና ኣብ ዘፍጥረት ምዕራፍ ከባቢ 16 ሲ በታ ይስሐቅ ጡብ ዝሓደገላ መዓልቲስ እንታይ ገበረ እዩ ዝብለና? እንዳ ኣብርሃም ሰለብሬት ገይሮም። እንታይ ኮይኖም እዮም ሰለብሬት ገይሮም? እንድሕር ደኣ ኢልናስ ፕሮግረስ ተራእዩ፣ ለውጢ ተራእዩ ማለት እዩ። ይስሐቅ ሲ ካብ ምንታይ ተገላጊሉ? ካብ ጡብ ተገላጊሉስ ናብ ዕጹም ብልዒ፣ ናብ ካልእ ዓይነት መግቢ ክሰጋገር ጀሚሩ ማለት እዩ። ኣምላኽ ይመስገን። ስለ ዝኾነ ከዓ እንታይ ገይሮም? ንኣምላኽ ከመስግኑ ክጽምብሉ እንታይ ገይሮም ማለት እዩ? ግብጃ ገይሮም። ብዙሕ ግዜ ግብጃ ንገብር ኢና። ዓመት ክኸውን ከሎ ገለ ገለ ሜይቢ ኢቫሉዌሽን ከይከውን ይኽእል እዩ። ጀስት መዓልታት ቆጺርና ኢና ንገብሮ። ኣብኡ ግን ንሪኦ ሰለብሬሽን ግን ለውጢ ምስ ኮነ ማለት እዩ። ኣምላኽ ይመስገን። ኣሜን። ስለዚ ለውጢ ክንገብር ከለና ኣቦና ይሕጎስ እዩ። ዳግም ክንውለድ ከለና ኣብ ሰማይ ዓብዪ ሓጎስ ኮይኑ እዩ። ስለዚ ክንዓቢ ከለና ከዓ ንኣምላኽ ብእምነት እንዲና ነስምሮ። ንዓብየሉ ግሮውስ ናህና ኩሉ ምምላስና ኣብ ቤት ኣምላኽ እምነት ብእምነት እዩ። ኣምላኽ ይመስገን። ግብሪ ይኮንኩን ዝሰብኽ ዘለኹ፣ ብእምነት እዩ ኩሉ። ግን ኣምላኽ ይመስገን ነቲ ቃል ነቲ ናይ እግዚኣብሔር ብርሃን ግን ኣብ ህይወትካ ኢንጌጅ ጌርካ ኣፕሊኬሽን ናብ ተግባር ናብ ትግባረ ናብ ስራሕ ከተውዕሎ ግን ናትካ ናይ ነብሲ ወከፍና ተራ እዩ ማለት እዩ። ስለዚ ሰብ እንታይ ኮይኑ ይመጽእ ናብ ቤት እግዚኣብሔር ኢልና? ስለዚ ካልኣይ ዳግም ዝተወልደ ማለት እዩ። ወይ ከላይ ዳግም ተወሊዱ ሓድሽ ፍጥረት ክኸውን ይኽእል እዩ፣ ወይ ከላይ ካርናል ክኸውን ይኽእል እዩ። ሓድሽ ፍጥረት ኮይኑ ሕፃን ኮይኑ መፂኡ እንድሕር ደኣ ናይ ሎሚ 5 ዓመት ኣብኣ እንድሕር ደኣ ጸኒሕካ፣ እዚ ሰብ እንታይ እዩ? ካርናል ወይ ከላይ ስጋዊ ሰብ ይበሃል ማለት እዩ። ስለዚ እቲ ካልኣይ ካቴጎሪ እንታይ እዩ? ካርናል ክርስቲያን። ቤት እግዚኣብሔር ግን ኩሉ ካርናል ግን እንታይ ኣይኮነን ማለት እዩ? ናይ ዕድመ ጉዳይ ገሊኡ ክዓቢ ዘለዎ ኣሎ ማለት እዩ። ሎም መዓልቲ ናብ ጎይታ ዝመፀ ሰብ ኣይትሕዘሉን ኢኻ። ናይ ስጋ ባህሪ ከምቲ ናቹራል ማን እንተሓሰበ ማለት እዩ። ግን ኣብ ቤት እግዚኣብሔር ዓመታት ቆፂሩ ልክዕ ከምኣ ኮይኑ ነብር ኣሎ ኮይኑ ግን ንሱ ይበሃል ማለት እዩ፣ ስጋዊ ሰብ ይበሃል። እቲ ሳልሳይ ከዓ መንፈሳዊ ሰብ ይበሃል ማለት እዩ። ሒዝኩምኒ ኣለኹም? ስለዚ ኣምላኽ ይመስገን፣ ሃዋርያ ጳውሎስ ንሰብ ቆሮንጦስ ክዛረቦም ከሎ ኣብ ቀዳማይ ቆሮንጦስ ምዕራፍ 3 ሓደ ነገር ኢልዎም ኣሎ። ቀዳማይ ቆሮንጦስ ምዕራፍ 3 እንዳኸድና ክነንቦ ኢና። ኣምላኽ ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። ቀዳማይ ቆሮንጦስ ምዕራፍ 3፣ ኣሕዋተየ፣ ኣነ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበልኩም ኣይኮነለይን እዩ ይብሎም። ነስተውዕለሉ እቲ ቃል። ኣሕዋተየ ኢሉ ጀሚሩ ኣሎ። ምናልባት እዚኣቶም ዳግም ኣይተወልዱን ገለ ከይንብል እንታይ ኢልዎም ኣሎ? ኣሕዋተየ፣ ብሬዝርን እዩ ዝብል። ኣምላኽ ይመስገን። ኣሕዋት ኣሕዋት እንድሕር ዳ ኢሉ መጽሓፍ ቅዱስ፣ ነቶም ኣብ ሓድሽ ኪዳን ማለት ኣምላኽ ይመስገን፣ ነቶም ብክርስቶስ የሱስ ዳግም ዝተወልዱ፣ ሓድሽ ፍጥረት ዝረኸቡ፣ ንሰማይ ገጾም ዘቕንዑ፣ ሰማይ ዝቤቶም ማለት እዩ። ኣምላኽ ይመስገን፣ ንሕና ግና ሃገርና ኣብ ሰማያት እያ፣ ካብኡ ኸዓ መድሓኒና የሱስ ክርስቶስ ንጽበ ኣሎና ከም ዝብል እቲ ቃል። እዚ ተስፋ እዚ ተቋደስቲ ዝኾኑ ሰባት ማለት እዩ። ኣሜን። ክብሪ ንኣምላኽ ይኹን። ኣብኡ ክቱታት ኢና ኩልና፣ ኣብዚ ተስፋ እዚ ማለት እዩ። ኣሜን። ስለዚ ኣሕዋተየ፣ ኣነ ኸዓ ከም ንስጋውያን ክዛረቦም ከሎ ግን ኣሕዋት እዮም፣ ኣመንቲ እዮም፣ ተስፋ ተዋሂብዎም እዩ። ምናልባት መን ኢኻ እንድሕር ደኣ ኢልካዮ፣ ኣነ ወዲ ንጉስ፣ ኣነ ደኣ ኢሎም ብዙሕ ታይትልስ ክሌም ክገብሩ ዝኽእሉ እዮም። ካህን እየ ገለ ክብሉኻ ክእሉ እዮም ማለት እዩ። ናይ መንግስቲ ክህነት እየ፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ገለገለ ክብሉኻ ዝኽእሉ እዮም። ግን እንታይ እዮም? ስቲል ቆልዑት እዮም። ስቲል ስጋውያን እዮም። ምናልባት ኣይ ዶንት ኖው ጳውሎስ ድሕሪ ክንደይ እዛ ደብዳቤ ዝጽሕፈሎም ዘሎ ብትኽክል ካልኩሌት ኣይገበርክዎን፣ ግን ወንጌል ዝሰበኸሎም ባዕሉ እዩ ዘብጽሓሎም ማለት እዩ። ግን ድሕሪ ዝተወሰነ ግዜ፣ ድሕሪ ዓመታት ኢቫሉዌት ክገብሮ ከሎ እቲ ናቶም ብውሕዱ 5 ዓመት ዝኸውን ግዜ ኣሎ። ኢቫሉዌት ክገብሮ ከሎ እቲ ናቶም ኩነታት ግን ስቲል ኣብቲ ዝገደፎም ኣብ ናይ ቁልዕነት ናብራ ነይሮም ማለት እዩ። ስለዚ ይብሎም ኣሎ ጳውሎስ፣ ኣሕዋተየ፣ ኣነ ኸዓ ከም ንስጋውያን ከም ንቆልዑ ብክርስቶስ እምበር ከም ንመንፈሳውያን ክዛረበኩም ኣይኮነለይን እዩ። ገና ስጋውያን ስለ ዝኾንኩም ጸባ መገብኩኹም፣ ዕጹም ብልዒ ኣይኮነን ኢሉ። ስለዚ ኣምላኽ ይመስገን፣ ጥራይ ናይቲ ደረጃታት፣ ናይ ደረጃ ዕቤት ጥራይ እቲ ኣተሓሳስባ ዘይኮነስ እቲ እትምገቦ እውን ዝተፈላለየ ማለት እዩ። ኩሉ ግዜ ክንሓስቦ ዘለና ንሕና ውፅኢት ናይቲ ናትና ኢንቴክ እንታይ እዩ? እቲ ንወስዶ እንታይ እዩ? ናቱ ውፅኢት ኢና ንሕና ማለት እዩ። ስለዚ እዞም ሰባት እዚኣቶም ዝወስድዎ ነገር እንድሕር ደኣ ሃልዩ ኮይኑ እንታይ እዩ? ጸባ እዩ። ዕጹም ብልዒ ኣይኮነን። ናብ ዕጹም ብልዒ ገና እንታይ ኣይገበሩን? ካብ ጡብ ኣዲኦም እንታይ ኣይገበሩን? ገና ኣይተገላገሉን ዘለዉ። ሰንበት መጸ፣ ቀዳም መጸ። ኣክቹዋሊ ኣብቲ ናይ ኣብዚ ግዜ እዚ ዳርጋ ምሸት ምሸት እውን ኣኼባታት ነይርዎም እዩ፣ ኣብ ኣባይቲ፣ ኣብ ዝተፈላለየ ቦታታት። ግን ስቲል ግዜ መጸ ግን እንታይ ይኾኑ እዮም? ካብ ጸባ ገና፣ ካብ ጡብ ገና እንታይ ዘይኮኑ፣ ዘይተገላገሉ፣ ናብ ዕጹም ብልዒ ገጾም ምስጋር ዝኣበዩ ሰባት ነይሮም ማለት እዩ። ስለዚ ኣብ ቤት እግዚኣብሔር ግዜ ምቑጻር ኣይኮነን እቲ ቁም ነገር ማለት እዩ። ከመይ ትጥቀመሉ ኣለኻ? እንታይ ትምገብ ኣለኻ? ካብቲ ጸባ ዝኾነ ውፅእ ክንብል ናብቲ ዕጹም ብልዒ ገጽና ክንሰጋገር እንታይ ይደልየና? እግዚኣብሔር ይደልየና ማለት እዩ። ኣምላኽ ይመስገን። ሪኡ ምልክት ናይ ቁልዕነቶም ኣብኡ ነጊርዎም ኣሎ። ቅንእን ባእስን ካብ ዝህልወኩም ስጋውያን ምዃንኩም ዶ ኣይኮነን? ከም ባህሊ ሰብ ዶ ትኸዱ ኣየለኹምን ኢሎም። ስለዚ እታ ቀንዲ ኣሎ ተሪኦ ባህርያት ኣሎ፣ ግን ጸባ ናብቲ ዕጹም ብልዒ፣ ናብቲ ኣፕሊኬሽን ናይቲ ቃል ወይ ከላይ ነቲ ቃል ኣምላኽ ወሲድካስ ኣብ ህይወትካ ናብ ኣዛምዶ ገጽካ ስለ ዘይትኸይድ ማለት እዩ። ካብቲ ኤሌመንተሪ፣ ካብቲ ድሒነ እየ፣ ዳግም ተወሊደ እየ፣ ሓድሽ ፍጥረት፣ በቃ ደድሕጉሳኻ ወንጌላት እንዳተመላለስካ ጥራይ እንታይ ኢኻ ክትገብር ማለት እዩ? ርእስኻ ኣፊርሜሽን ካብ ምሃብ ዝሓለፈ ስጉም ኢሉ ሓላፍነት ዝስከም ዓይነት ክርስትያን ዝገብረካ ኣይኮንካን ዘለኻ። ኣብ ከምኡ ዓይነት ደረጃ እንታይ ኣይኮኑን? ኣይተሳገሩን። ስለዚ ከዓ እንታይ ይብሎም ኣሎ? ስጋውያን ምዃንኩም ዶ ኣይኮነን ምሰለ ከም ባህሊ ሰብ ዶ ትኸዱ ኣየለኹምን። ኣብዚኣ ዘላታ ዴፊኒሽን ናይ ስጋውያን ማለት እዩ። ሓደ ሰብ እንድሕር ደኣ ስጋዊ ኮይኑ ብምንታይ እዩ ዝኸይድ መሲልኩም? ብባህሊ ናይቲ ናቹራል፣ ተፈጥሮኣዊ ሰብ ማለት እዩ። ብባህሊ ናይቲ ዳግም ዘይተወልደ። ዳግም ተወሊዱ እኳ እዩ፣ ሓድሽ ፍጥረት ኮይኑ ውሉድ ኣምላኽ እዩ። ግን ኣካይዱ፣ እቲ ናቱ ፐርስፐክቲቭ፣ እቲ ናቱ ወርልድ ቪው ሲ ልክዕ ከምቶም ዘይኣምኑ እዩ ዝሓስብ ማለት እዩ። ብዛዕባ መሰል ሆሞሴክሹዋልስ ክበሃል ከሎ ምስኦም ኮይኑ እንታይ ክገብር ይኽእል እዩ? እወ መሰል ሆሞሴክሹዋልስ ክረጋገጽ ኣለዎ ኢሉ ክጭርሕ ዝኽእል ዓይነት ሰብ እዩ ማለት እዩ። ኣብቲ ሮሜ ክዛረበና ከሎ ዝገብርዎ ጥራይ ዘይኮነሲ፣ ነቶም ምስቶም ዝገብርዎ ከዓ ሰምሩ ድማ እምበር ዝገብርዎ ጥራይ ኣይኮነን። ኣምላኽ ዝገብርዎ ኤክሰርሳይዝ ዝገብርዎ ጥራይ ኣይኮነን ዝጸልእ። እግዚኣብሔር ሓጢኣት እዩ ዝጸልእ። እግዚኣብሔር ኣንጻር ሓሳቡ፣ ኣንጻር ምኽሩ፣ ኣንጻር እቲ ናቱ ኣጀንዳ ዝኾነ ነገራት እዩ ዝጸልእ እምበር፣ ሰባት ኣይጸልን እዩ። ስለ ዝገብርዎ ጥራይ ዘይኮነሲ ኢልዎ፣ ነቲ ምስቶም ዝገብርዎ ድሰምሩ ድማ እምበር። ነዚኣቶም እንታይ ኮይንዎም ኣሎ? ፍርዲ ተላሊሎም ከም ዘሎ መጽሓፍ ቅዱስ ይነግረና ማለት። ስለዚ እቲ ናትካ ፐርስፐክቲቭ እንታይ ይኾን? ካብቲ ኮራፕት ድኾነ፣ ኣብቲ ካልኣይ ጴጥሮስ ምዕራፍ 2 ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኣብዛ ዓለም እዚኣ ካብ ዘሎ ጥፍኣት ወፂኹም ኢሉ ኣሎ። ኣብዛ ዓለም እዚኣ ካብ ዘሎ እንታይ ናይ ስጋዊ ፍትወት ዘሎ ጥፍኣት ወፂኹም ተመቓልቲ ኣምላኻዊ ባህሪ ምእንቲ ክትኮኑ ይብለና ማለት እዩ። ኣምላኽ መስገን። ስለዚ ኮራፕት ክገብረካ ኣብዚ ናይዚ ዓለም እዚኣ ወርልድ ቪው ኣሎ ማለት፣ ርእይቶ ዓለም ናይዚ ዓለም እዚኣ ኣተሓሳስባ፣ ኣካያይዳ፣ ስርዓት ኣሎ ማለት እዩ። ስለዚ ንዞም ሰባት እዚኦም፣ እዞም ስጋውያን ንብሎም ዘለና ሰባት ከም ምንታይ እዮም ዝመላለሱ? ከም ስርዓት ሰብ እዮም ዝመላለሱ ይብለና ኣሎ። ምልስ ኢልና ኣብቲ ምዕራፍ 2 ኣብኡ ትልዕል እዩ ማለት እዩ። ብሽመስ ከምበ ካብ 11 ዋላ ጀሚረ ከምበ፣ ካብ 10 ዋላ ጀሚረ ከምበ። እቲ መንፈስ ግና ማዕሙቕ ኣምላኽ ከይተረፈ ንኹሉ ይምርምር እዩ እሞ ንዓና ኣምላኽ ብመንፈሱ ገይሩ ገለጸልና። እቲ ኣብኡ ዘሎ መንፈስ እንተዘይኮይኑሲ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ? ከምኡውን መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ንሕና ግና ነቲ ብኣምላኽ እተዋህበና ምእንቲ ክንፈልጥሲ ነቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን እንዳበለ ይዛረብ። ሶሪ፣ እቶ ደልየ ዘለኹ ልዕሊ እዩ ዘሎ። ቁፅሪ ኦኬ፣ ካብ 6 ጀሚሩ። እምበኣርስ ኣብ ማእኸል እቶኹም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ምስጢር ጥበብ ኢና ንዛረብ ዘለና እምበር ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ንዛረብ ኢና። ካብ ገዛእቲ እዛ ዓለም እዚኣ ሓደ እኳ ነዚ ጥበብ እዚ ኣይፈለጦን። እንተዝፈልጥዎስ ንጎይታ ክብሪ ኣይምሰቐልዎን ነይሮም። ግናኸ ከምቲ ጽሑፍ ዓይኒ ዘይረኣቶ እዝኒ ኸዓ ዘይሰምዓቶ፣ ኦኬ፣ ዘይሰምዓቶ ኣብ ልቢ ድማ ዘይተሓስበ ኣምላኽ ነቶም ዘፍቅርዎ ኣዳለወሎም ዝብል ጽሑፍ፣ እቲ መንፈስ ግና ማዕሙቕ ኣምላኽ ከይተረፈ ይምርምር እዩ ኢሉ። ኦኬ፣ እስ ኣይኮንኩን ደልየ። ሶሪ። ኦኬ፣ ታሕቲ ክወርድ እየ። 13፣ ንሕና ኸዓ መንፈሳዊ ነገር ምስ መንፈሳዊ ነገር እናሰማማዕና፣ መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይንዛረብ ኢና ምስ በለ፣ እቲ ስጋዊ ሰብ ኢሉ ሽዑ። ሕጂ ኣብ ታሕቲ እንታይ ኢልዎ ኣሎ? ከም ስርዓት ሰብ፣ ከም ናይ ሰብ ሕጊ ከም ዝኸይድ እቲ ስጋዊ ሰብ ነጊርና ኣሎ። ኣብዚ ኸዓ ደጊሙ ይብለና ኣሎ ማለት እዩ። እቲ ስጋዊ ሰብ ኣክቹዋሊ ናቹራል ማን እዩ ዝብለና ኣብዚ። እቲ ተፈጥሮኣዊ ሰብ ወይ ከላይ እቲ ዳግም ዘይተወልደ፣ ኣብ ትግርኛ እዮም ስጋዊ ኢሎሞ ዘለዉ። እቲ ናቹራል ማንስ እንታይ ኢልዎ? ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን፣ ብመንፈስ ዝምርመር ስለ ዝኾነ ድማ እንታይ ኣይኮነሉን እዩ? ኣይኮነሉን እዩ ኢልና። እግዚኣብሔር ክምህሮ ኢሉ እንዳለ ይቕጽል ስዑ። ስለዚ እቲ ሓደ ካብቲ መግለጺ ናይቲ ናቹራል ማን ወይ ከላይ ዳግም ዘይተወልደ ሰብ እንታይ እዩ? ኣብቲ መንፈሳዊ ነገር ዘሎ ክምርምሮ ኣይኽእልን እዩ። ብዛዕባ ሰማያዊ ነገር ተዛሪብካሲ እንታይ እዩ ብዛዕባ ምድሪ? ኣብ ምድሪ ንሕና ብዙሕ ስትራግል ንሓልፍ ኣለና። ብዛዕባ ምድሪ ሓሊፍካ እሱ ብዛዕባ ሰማይ ይዛረብ ኣሎ ኢሉ እዩ እንታይ ዝገብር ማለት እዩ? ኣብ ዝጭበጥ፣ ኣብ ዝረአ፣ ኣብ ዝድህሰስ ዝኣምን ሰብ እዩ ማለት እዩ። ኣብ እንካን ሃባን ዝኣምን እዩ። ስለዚ ብዛዕባ እቲ ኪኖ ብመንፈስ ዝረአ ማለት እዩ፣ ብመንፈስ ዝተገልጸልና፣ ኣብ ልብና ኸዓ ዝተረኣየ፣ ኣዒንቲ ዘይረኣዮ፣ ኣብ ልቢ ዘይተሓስበ፣ እዝኒ ዘይሰምዖ ነገራት፣ እቲ ኣምላኽ ንዓና ዘዳለዎ ነገር ክሪኦ ፈጺሙ ኣይኽእልን። ኣስዋይ ኸዓ ንክርስቶስ የሱስ ክቕበል ዘይከኣለ ማለት እዩ። ስለዚ እቲ ኣማኒ ኸዓ the same ዓይነት ኣተሓሳስባ እዩ ዘለዎ። እቲ ዳግም ተወሊዱ ግና ኸ እንታይ ዘይኮነ ማለት እዩ? ናብ ብጽሕና ገጹ ዘይስጉም ዘሎ፣ ናብ ዕቤት ገጹ ርእሱ እንታይ ዘይገበረ፣ ዘይኣንፈተ ሰብ ልክዕ ንዕኡ እዩ ዝመስል። ምኽንያቱ ከም ምንታይ ዝነብር ኢልዎ? ከም ባህሊ ሰብ፣ ከምቲ ናይቲ ናቹራል ሰብ ዝነብሮ ኣተኣታትዋ ኣወጻጽኣ ልክዕ ከምኡ እዩ ዝነብር ይብለና ኣሎ። እንታይ እቲ ቀንዲ ነቲ ናቶም ውሳኔታት፣ ነቲ ናቶም ኣካይዳ፣ ነቲ ናቶም መንገዲ ኩሉ ዝቕይድ እንታይ እዩ እንድሕር ደኣ ኢልና፣ ሰልፍ ሰንተርድ፣ ኣብ ርእሶም ተኮር እዮም። እቶም ስጋውያን ሰባት ማለት እዩ። ዝገብርዎ ዘበለ ኩሉ ንጎይታ ዋጋ ምኽፋል፣ ንጎይታ ህይወትካ ምሃብ፣ ዴዲኬት ምግባር፣ ምስ ጎይታ ግዜ ምሕላፍ፣ እሱታት ገለገለ ንዓኣቶም እንታይ ይኾን ማለት ኩሉ ዝውስንዎ ውሳኔታት ኣብ ምንታይ እዩ? በቲ ናቶም ሰልፍ ወይ ከላይ በቲ ናቶም ናይ ስጋዊ ድሌታት ሰንተር ዝኾነ እዩ። ስለዚ ሓደ ካብቲ ቀንዲ ናይቲ ስጋውነት ኣብኡ ክገልጾ እንከሎ ንርኢ ኣሎና ማለት እዩ። ኣምላኽ ይመስገን። እስኪ ኣብ ዕብራውያን ከዓ ክወስደኩም እሞ፣ ዕብራውያን ምዕራፍ 5 ኣብቲ መወዳእታ ገጽና ካብ 11። ብዛዕባኡ ብዙሕ ነገር እንብሎ ነይሩናስ፣ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ። ኣብዚ እንታይ ይብል ኣሎ? ነቶም ስጋውያን ሰባት ማለት እዩ። ልክዕ ከምቲ ነቶም ናቹራል ሰባት ንኽርድኦ ነገራት ጭንቂ ዝኾኖም፣ ልክዕ ከምኡ እዩ። ሓደ ግዜ ንጎይታና የሱስ ክርስቶስ ኣብ ወንጌል ዮሃንስ ምዕራፍ 6 ክዛረቦም ከሎ እንታይ እዮም ኢሎሞ? ስጋይ ዘይበልዐ፣ ደመይ ዘይሰተየ፣ ስጋይ ብልዒ ሓቂ እዩ፣ ደመይ መስተ ሓቂ እዩ እንዳበለ ክሰብኮም ከሎ፣ እዚስ ንምስምዑ ጭንቂ ኢሎም፣ እዚ ሓታ ግበሩ ይብለና፣ ካብኡ ተመልሱ ይብለና። ድሕሪኡ ነቶም ደቀ መዛሙርቲ ሽዑ ጎይታና የሱስ ክርስቶስ፣ ንስኻትኩም ከ ክትከዱ ትደልዩ ኣለኹም ምስ በሎም፣ ንስኻ ናይ ህይወት ቃል ኣሎካ፣ ንዓኻ ሓዲግና እሞ ናበይ ክንከይድ ኢና ክብልዎ ከለዉ ንርኢ ማለት እዩ። ኣምላኽ ይመስገን። ስለዚ ነቶም ስጋውያን ወይ ከላይ ነቶም ካርናል ዝኾኑ ሰባት እቲ መንፈሳዊ ነገር ንዓኣቶም እንታይ እዩ? ጭንቂ እዩ። ከም ምንዋሕ ዘመኑ ሲ ዝብሎም ዘሎ መምህራን ክትኮኑ ተገባእኩም ነይሩ። ግና ከነዚ ገና ንምስማዕ እንታይ ኮንኩም ኣለኹም ኢሎም፣ ድንዙዛት ኢኹም ይብሎም። ድንዙዛት። ሕጂ እቲ ድንዛዘ ካብ ምንታይ ድመፀ ድንዛዘ እዩ? ፊዚካል ድንዛዘ ኣይኮነን ዝዛረብ ዘሎ። ኣይሰምዑን እዮም። ኣብ ቸርች መፂኦም ይድቅሱ ኣይኮነን ዝብሎ። እንዳሰምዑስ ኣይሰምዑን። እንዳረኣዩ ኣይርእዩን ማለት እዩ። ነተን ጽሑፋት ከስተውዕሎን ወይ ከላይ በተን ጽሑፋት ናብ ትርጓሜ፣ ናብ ኣፕሊኬሽን ክወስድዎን ግን ኣይኸኣሉን። ገና ኣብ ቦታ ተማሃራይ ርእሶም እንታይ ገይሮማ? ሓፂሮማ ዘለዉ ሰባት እዮም። ገና ኣብ ናይ ሕፃንነት፣ ኣብ ጸባ፣ ኣብ ናይ ቁልዕነት ነገር ተሓፂሮም ከም ዘለዉ ኢና እንርኢ ማለት እዩ። ኣብ ምዕራፍ 13 ማቴዎስ እሞ ክንከይድ ኢና። ሓደ ሓሳብ ካብኡ ክንወስድ መታን። ጎይታና የሱስ ክርስቶስ እንዳመሃረ ከሎ ማለት እዩ። ሓደ ግዜ ትምህርቱ ይቕጽል። በታ መዓልቲ እቲኣ የሱስ ካብ ቤት ወፂኡ ኣብ ገምገም ባሕሪ ተቐመጠ። ብዙሕ ህዝቢ ከዓ ናብኡ ተኣከበ። ናብ ጃልባ ኣትዩ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ብምስላ ድማ ብዙሕ ነገሮም ከምዚ እናበለ ኢልና። ድሕሪኡ እቶም ደቀ መዛሙርቱ ቁፅሪ 10 ማለት እዩ፣ እቲ ምስላ ብዛዕባ ምስላ ዘራኢ ነጊርዎም። እቶም ደቀ መዛሙርቲ ሽዑ ኣብ ቁፅሪ 10፣ እቶም ደቀ መዛሙርቲ ድማ ቀሪቦም፣ "ስለምንታይ ኢኻ ብምስላ ትዛረብ ዘሎኻ?" በልዎ። መሊሱ በሎም፣ "ምፍላጥ ምስጢር መንግስተ ሰማያት ንዓኻትኩም ተዋሂቡ ኣሎ፣ ንዓታቶም ግና ኣይተዋህቦምን" ኢሉ። እቲ ክርስቶስ ባዕሉ እንታይ ኢልዎ? ምስጢር ኢልዎ ኣሎ። ኣምላኽ ይመስገን። ኣሜን። ምስጢር ኣምላኽ ኢልዎ ኣሎ። እንደገና ኣብዚ ኸ ብለና ኣሎ፣ ምፍላጥ ምስጢር መንግስቲ ኣምላኽ ሲ ንዓኻትኩም እንታይ ኮይኑልኩም ኣሎ? ተዋሂቡኩም። ምስጢር እንታይ ማለት እዩ? ብሓፈሽኡ ምስጢር፣ ሕፅር ብዝበለ ዴፊኒሽን እንታይ ማለት እዩ? ኣብቲ ሰርፌስ ዘይፀንሓካ ማለት እዩ። ቁሩብ ፋርዘር ኪድ ኢልካ፣ ገለ ኢንጌጅመንት ማለት ገለ ተፀምዶ ዝደሊ እሞ ዕሙቕ ኣቢልካ ከይድካ ትረኽቦ ነገር ማለት እዩ። ኣብ ሰርፌስ ዘይፀንሓካ ነገር ማለት እዩ። ስለዚ ጎይታና የሱስ ክርስቶስ ክምህር ከሎ ኩሉ ግዜ ብምንታይ ይዛረብ ነይሩ? ብምስላ ይምህር ነይሩ። ንምንታይ? ናቶም ኣተንሽን፣ ናቶም ኣድህቦ ማዕረ ክንደይ፣ ማዕረ ክንደዮም ነቲ መንፈሳዊ ነገር ደልዮም፣ ማዕረ ክንደዮም ነቲ መንፈሳዊ ነገር ዝፀምእዎ። እንታይ ክገብር ስለ ዝደለየ ማለት እዩ? ክርኢ ስለ ዝደለየ እዩ። ትሕት ኢልና እንድሕር ርኢና ኣብኡ፣ እቶም ደቀ መዛሙርቲ ድማ ናብኡ ቀሪቦም፣ "ስለምንታይ ኢኻ ብምስላ ትዛረብ ዘሎኻ?" በልዎ። መሊሱ በሎም፣ "ምፍላጥ ምስጢር መንግስተ ሰማያት ንዓኻትኩም ተዋሂቡ ኣሎ፣ ንዓታቶም ግና ኣይተዋህቦምን።" ድሓር ቅጽል ኣቢሉ፣ "ንዘለዎ ይወሃቦ እዩ እሞ" ኢሉ። ንዘለዎ እንታይ ይኾነ እዩ? ይወሃቦ እዩ እሞ ኣዝዩ እውን ይውሰኾ እዩ። ነቲ ዘይብሉ ግና እታ ዘላቶ እኳ የግድፍዎ እዮም። እናረኣዩስ ኣይርእዩን፣ እናሰምዑን ኣይሰምዑን፣ ኣየስተውዕሉን እዮም እሞ፣ ስለዚ ብምስላ እዛረቦም ኣለኹ። ትንቢት ኢሳያስ ኣባታቶም ይፍጸም፣ ከምዚ ዝብል፣ "በእዛኖም ከይሰምዑ፣ በዒንቶም ከይሩ፣ ኣዛኖም ኣጽመሙ፣ ኣዒንቶም እውን ዓመቱ፣ ብልቦም ከየስተውዕሉ፣ ከይምለሱ እውን ኣነ ከየሕውዮምሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕ ትሰምዑ፣ ከቶ ኣይተስተውዕሉን፣ ምርኣይ እውን ትርእዩ፣ ከቶ ኣይትጥምቱን ኢኹም" እንዳበለ ይዛረብ ማለት እዩ። ስለዚ እዚ ኮት ገይርዎ ዘሎ ካብ ኢሳያስ እዩ ኮት ገይርዎ። ካብ ኢሳያስ ምዕራፍ 6 ኮት ገይርዎ ኣሎ። ንመን ክልእኽ፣ መን ክለኣኸና ምስ በለ ስላሴ፣ ኢሳያስ ክለኣኽ ምስ በለ፣ እዚ ቃል እዚ እዩ ተዋሂብዎ ማለት እዩ። እቶም ሰባት እቲኣቶም ኢሳያስ ብዙሕ ተዛሪቡ፣ ብዙሕ ጨዲሩ፣ ብዙሕ ሓቢሉ፣ ግን ሰብ ኣይነበረን። ስለዚ ኣብዚ ይብለና ኣሎ። ንምንታይ ኢኻ ብምስላ ትዛረብ ምስ በሎ፣ ናይ እግዚኣብሔር ቃል ንመን ጥራይ እዩ? ነቲ ዝደልዮ ጥራይ እዩ። ኣሜን። ናይ እግዚኣብሔር ቃል ንመን እዩ? ነቲ ዝደልዮ፣ ነቲ ልቡ ዝኸፈተ፣ ነቲ ካብኡ እንታይ ክወስድ ዝደሊ? ጥበብ ክወስድ ዝደሊ፣ ካብኡ ገለ ተመክሮ፣ ገለ ናብ ኣዛምዶ፣ ናብ ተግባር ዝውሰድ ነገር ክወስድ እሞ ብኡ ክነብር ዝደሊ ሰብ ጥራይ እዩ ዝወሃቦ እዩ ዝብሎ ዘሎ። ኣምላኽ ይመስገን። ስለዚ ኣምላኽ ይመስገን፣ ሓደ ካብቲ ናይ ቁልዕነት ጸገም ከዓ ንሱ እዩ ማለት እዩ። እቶም ቆልዑት እንታይ ስለ ዝኾኑ እዮም ዘይዓብዩ ዘለዉ? ናብ ኣፕሊኬሽን፣ ናብ ትግባረ ገጾም ዘይከዱ ዘለዉ እንድሕር ደኣ ኢልና፣ ኣብተን ጽሑፋት ሲ ኪነው እቲ ንዓታቶም ደስ ዘብሎም ነገር፣ ዋጋ ዘኽፍል ነገር፣ ናብ ትግባረ፣ ናብ ዕዮ፣ ናብ ስራሕ ዝወስድ ነገር እንታይ ክገብሩ ስለ ዘይደልዩ? ክወስዱ ስለ ዘይደልዩ። ክብሪ ንኣምላኽ ይኹን። ውሉድ ኣምላኽ ኢና። ኣሜን። ወረስቲ ኢና። መጽሓፍ ቅዱስ ክነግረና ከሎ፣ ደግነት እቲ ካብ ጸልማት ናብ ብርሃን ጸውዓና ምእንቲ ክትነግሩስ፣ ንስኻትኩም ሕሩይ ወለዶ፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ፣ እንደገና ኸዓ ናይ መንግስቲ ክህነት ኢኹም ኢሉና ኣሎ። ኣምላኽ ይመስገን። ኩሉ ግን ሓላፍነት ዘውስድ እዩ። ኣሜን። ኩሉ እንታይ ዝገብር እዩ? ሓላፍነት ዘሸክም እዩ። ናብ ዕዮ ገጹ፣ ናብ ስራሕ ገጹ ዝወስደካ እዩ ማለት እዩ። ካህን እየ እንድሕር ደኣ ኢልካስ ናይ ክህነት ስራሕ ክትሰርሕ ክትክእል ኣለካ። ስለ ህዝብኻ ዲኻ ክትበኪ? ስለ ስድራኻ ዲኻ ኣብ ቅድሚ እግዚኣብሔር ሓላፍነት ወሲድካ? መንግስቲ ክህነት እየ፣ መንግስቲ ኣላትኒ ክትብል ከለኻ፣ ነታ መንግስትኻ ዝምጥን ኣነባብራ ኣብዚ ምድሪ እዚ ክትገብር፣ ክትነብር ኣምላኽ እንታይ ይገብረካ እዩ? ካባኻ ዲማንድ ይገብር እዩ። ኣምላኽ ይመስገን። ግን እዚ ዊዝደም እዚ ግን ካበይ ኢኻ ትረኽቦ? ስቲል ካብ ቃል ኣምላኽ ኢኻ ትረኽቦ። እተን ቃላት ክኾናልካ ኣለዋ፣ ክኽፈታልካ ክኽእል ኣለወን። ነቶም ሰብ ኤማሁስ ከምኡ ደይኮነ ኢልዎም ጎይታና የሱስ ክርስቶስ፣ ኣቱም ኩሎም ነቢያት ዝተዛረቦ ቃል ንምእማን ልብኹም እንታይ ዝኾነ? ዝደንጎየ ኢልዎም፣ ዝዘንግዐ ኢልዎም። ስለዚ ክንቆልብ፣ ክንወስድ፣ ሳብ ክንገብሮ፣ ነቲ ቃል ክመጽእ ከሎስ ኣምላኽ ይመስገን እንታይ ክንገብሮ? ክንወስዶ፣ መጢጥና፣ እቲ ናቱ ጸጋ፣ እቲ ናቱ ሓይሊ ክልቀቕ ከሎ ኣምላኽ ይመስገን ወሲድና ኣብ ህይወትና ደው ክንብል መታን እዩ ቃል ኣምላኽ ዝንገረና። ዳትስ ዋይ ጎይታና የሱስ ክርስቶስ እንታይ ዝገብር ነበር ድማ? ብምስላ ይዛረብ ነበረ ይብለና። ነቲ ዘለዎ እንታይ ኢሉ ሽዑ? ነቲ ዝወስድ፣ ኣሜን፣ ንዑ እንታይ ይገብሮ እዩ? ይውሰኸሉ እዩ። እንዳወሰኽና ክንከይድ ኣምላኽ ይደሊ ኣሎ። ኣሜን። እንዳወሰኽና ካብ ቁልዕነት ክንወፅእ፣ ካብ ቁልዕነት ክንሳገር ኣምላኽ ይመስገን፣ ናብ ማቹሪቲ፣ ናብ ብፅሕና ገፅና ክንከይድ ኣምላኽ ይደሊ ኣሎ። እግዚኣብሔር ይባረኽ። እዚ ግን ብምንታይ እዩ? ነቲ ዘለዎ እንታይ ይገብረሉ ኢሉ? ይውሰኸሉ እዩ እሞ፣ ኣዝዩ ኸዓ ይወሃቦ እሞ፣ ኣዝዩ ኸዓ ይውሰኸሉ ኢሉ ኣምላኽ። ነቲ ዘይብሉ ግን እታ ዘለዎ፣ እንድሕር ዳሪናዮ ናይቲ ምስላ መክሊት እንድሕር ዳሪናዮም፣ እቶም ክልተ ኣሽሪፎም፣ እቶም ደሽረፉ ካብቲ ሓንቲ ዝነበረቶ ወሲዱስ ወሲኹሉ ማለት እዩ። እንታይ ስለ ዝገበረ? እቲ ሒዝዋ ስለ ዝደቀሰ። ነዛ ኣምላኽ እግዚኣብሔር ቃሉ ይልእኽ ይብለና። እግዚኣብሔር ብርሃኑ ይህብ። እግዚኣብሔር መንፈሱ ይልእኽ፣ የጸናንዓና፣ ብብዙሕ ነገር ኢንካሬጅ ይገብረና። ናበይ ክንከይድ መታን እዩ? ናብ ዕዮ ገጽና ክንከይድ እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ክንውስኽ የድልየና ኣሎ። ኣሜን። ክንዓቢ የድልየና ኣሎ። ዓመት ምውሳኽ ብዛዕባኡ ብዙሕ ነገር እንብሎ ነርናስ ንምስማዕ ድንዙዛት ስለ ዝኾንኩም ትርጉሙ እንታይ እዩ? ጭንቂ እዩ። ንዓና ግን ጭንቂ ኣይኮነን። ድሕሪ ሕጂ ክንገብር ኢና፣ ክንሰምዕ ኢና። ኣሜን። ኣምላኽ ሓንሳብ ክልተ ሻብ ይዛረብ፣ ንሕና ኸኣ እንታይ ክንገብር ኢና? ከነቕልብ ኢና። ኣሜን። ስለዚ ከም ምንዋሕ ዘመኑስ መምህራን ክትኮኑ ምተገባኣኩም ነይሩ። ነቲ ናይ መጀመርያ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ ደኣ እምበር ዕጽም ብልዒ ኣየድልየኩምን እዩ ይብለና። ስለዚ ደደረጃኻ እዩ። ናበይ ክነሰግር ግን ሎሚ ይድለይ ኣሎ ማለት እዩ። ኣምላኽ ይመስገን ናብቲ ካልኣይ ደረጃ ኣብኡ እንድሕር ደይተላመድካ ግን ንምንታይ ቆልዓ ዕጹም ብልዒ ዝበልዕ? ክሕይኽ ስለ ዘይክእል፣ ስኒ ስለ ዘይብሉ ጥራይ ድዩ? ከምኡ ድዩ? ዋላ ጥሒንካ ገለ መለ እኮ ክትቦ ትኽእል ኢኻ። ግን እቲ ናቱ ዳይጀሽን ሲስተም ርእሱ እንታይ ኣይገብሮን እዩ? ኣክሰፕት ኣይገብሮን እዩ። ቆልዓ እዩ፣ ዓቕሚ ኣይኮነን፣ ኣይክእሎን እዩ፣ ከሕቕቖ ኣይክእልን እዩ፣ ዳይጀስት ክገብሮ ኣይክእልን እዩ። ስለዚ ኣምላኽ ይመስገን፣ ንሕና ከዓኒ ከም ውሉድ ኣምላኽ፣ ከም ደቂ ኣምላኽ ማለት እዩ። ኣምላኽ ይመስገን፣ እንድሕር ደኣ ደይሊ ፕሮግረስ ዘይንገብር ኣለና ኮይንና፣ እቲ ዕጹም ብልዒ ምስ ተዋህበና፣ እንታይ ክንገብሮ ይንኽእል ኢና? ዳይጀስት ክንገብሮ ይንኽእል ኢና። ትሮ ኣፕ ኢና ክንገብር ማለት እዩ። ዝገደደ ፐርጅ ንስጋና እንታይ ክገብሮ እዩ? ክጎድኦ እዩ ማለት። ስለዚ ኣምላኽ ይመስገን፣ እንታይ ክንገብር ከድልየና እዩ ሕጂ ይብል ዘሎ? ምስጋር የድልየና እዩ። ካብ ቁልዕነት ምውፃእ። ኣብ ቁልዕነት ኮንካ ናይ ዕጹም ብልዒ ናብራ ክትነብር ኣይከኣልን እዩ ዝብለና። ደደረጃ ኣለዎ፣ ምስጋር እዩ ዝድለ። ክትገብር ኣለካ፣ you have to move forward። ናብ ቅድሚት ገጽካስ ተሳገር። ናብ ናይ ብጽሕና ገጽካ እንታይ ግበር? ሰጉም ብለና ኣሎ ኣምላኽ ይመስገን። ኣሜን። ሃሌሉያ። ደሓር ጸባ ዝቕለብ ዘበለ ቆልዓ እዩ እሞ ኢሉ። ብናይ ጽድቂ ነገር ፍቱን ጽድቂ የብሉን ድዩ ዝብለና ዘሎ? ጽድቅና እሞ ክርስቶስ እዩ። ኣሜን። ቅድስናና ክርስቶስ እዩ። ግና ኸ ኣምላኽ ይመስገን ንሕና እኳ ደኣ ብክርስቶስ የሱስ ጸዲቕና ኢና ክንብል ከለና፣ ጽድቂ ማለት ብዙሕ ግዜ ፐርፌክሽን እዩ ዝመስሎም። እቲ ዘልመደና፣ እቲ ዘምጽኣና ባህሊ ወይ ከላይ ዘምጽኣና ሃይማኖታዊ ምሂርና ጽድቂ ማለት ፐርፌክሽን። እቶም ጻድቃን ኢሉ ዝስእለልና ኣብ ገድልታት ዘለዉ ሰባት እንታይ እዮም ንሶም? ሱፐር ሂሮ፣ ሱፐር ሂመን እዮም። ሰባት ኣይኮኑን ንሳቶም። ብጣዕሚ ፍጹማት እዮም። ሓንቲ ባሎንጋ ንዓመት እንዳበልዑ ዝነብሩ። ክርስቶስ ከማን ከምኡ ይገበረን ማለት እዩ። ሒዝኩምኒ ኣለኹም? ስለዚ ከምኡ ስለ ዘምጻና እቲ ጽድቂ ዝብል ሓሳብ ንርእሱ ገለ ካልእ ዓይነት ስእሊ ስለ ዝሃበና ሰብ ጸዲቐ እየ ክብል ብጣዕሚ ዝኸብዶ ማለት ኣንለስ መንፈስ ኣምላኽ ምስ መንፈሱ ኮይኑ ተዘይመስኪርሉ ማለት እዩ። ኣምላኽ ይመስገን። ስለዚ ንሕና እንታይ ኮይንና ኢና? ዳግም ተወሊድና ኢና፣ ጸዲቕና ኢና። ክርስቶስ የሱስ ቅድስና ኮይንልና እዩ፣ ንምጽዳቕ ኮይንልና፣ ንምድሓን ኮይንልና፣ ንጥበብ ኮይንልና እዩ። ኣምላኽ ይመስገን። ነቲ ዝኾነልና ነገር ግን ኮይንና ክንርከብ ተጸዊዕና ኣለና። ኣምላኽ ይመስገን። ሃዋርያ ጳውሎስ ከምኡ ኢሉ፣ ነቲ ዝተረኸብክዎ መታን ክረኽቦ ኢለ። ገና ከም ዝረኸብኩ ኣይመስለንን፣ ገና እውን ፍጹም ከም ዝኾንኩ፣ ሓደ ነገር ደኣ ኣሎ፣ ናይ ድሕሪት ዘሎ ነገር እናረሳዕኹ ንቕድሚት ገጸይ እመጣጠር ኣለኹ። እንታይ ክገብር መታን? ነቲ ዝተረኸብክዎ ዕላማ መታን እንታይ ክገብሮ? ንዑ መታን ክረኽቦ ኢሉ። ኣምላኽ ይመስገን። ስለዚ እግዚኣብሔር ይባረኽ፣ ቅዱስ ኢኻ ኣምላኽ ይመስገን። ኣሜን። ግን ቅዱስ ኢኻ እንዳበልካ ኣምላኽ እኮ ኣይኮነን። ብቅድስና ክትነብር ካታ ኮንካ ተጸዊዕካ ኢኻ። ናብ ቆሮንጦስ ዘለዉ ቅዱሳን እዩ ምስ በለሲ እንታይ ካ? ቅድስና ዝተጸውዑ ኢሎም ኣሎ ኣምላኽ ይመስገን። ቅዱሳን ንክኾኑ እንታይ ይኾኑ? ዝተጸውዑ ኢሉ ኣምላኽ ይመስገን። ስለዚ እግዚኣብሔር ይባረኽ። ናብ ብጽሕና ብናይ ጽድቂ ነገር እንታይ ክንከውን? ፍቱናት ክንከውን። ዋጋ ከኽፍለና ይኽእል እዩ። ኦፍ ኮርስ ዋጋ ከኽፍል ይኽእል እዩ። ብዙሕ ኣድቫንቴጅ ዘህበካ ነገር እንታይ ክትገብር? ኮምፕሮማይዝ ክትገብር ትኽእል ኢኻ። ኣብኡ ዘሎ እቲ ናይ ጽድቂ ነገር። እግዚኣብሔር ግን እንታይ ክገብረካ እዩ? ክባርኸካ ኣብታ ናይ ጽድቂ መንገዲ። ኣሜን። እግዚኣብሔር ግን ኣብታ ናይ ጽድቂ መንገዲ እንዳወሰኽካ፣ እንዳዓበኻ፣ እንዳዓዘዝካ ክትከይድ ክገብረካ እዩ። ኣምላኽ ይመስገን። He never failed። ንሶም እቶም ኩሎም ናይ ኣምላኽ ሰባት እንብሎም፣ ናይ ኣምላኽ ኣቦታት ኢልና ንጽውዖም ንሳቶም ኩሎም ኣምላኽ ይመስገን። እንታይ እዩ ዝብለና መጽሓፍ ቅዱስ? ኩላቶም ብኩሉ ነገር ጸብለል ኢሎም ከም ዝነበሩ መጽሓፍ ቅዱስ ይነግረና እዩ። ስለዚ እግዚኣብሔር ዝባርኽ ኣምላኽ፣ ዝውስኽ ኣምላኽ ግን ኣበይ? ኣብ መንገዲ ጽድቂ። ኣብታ መንገዲ እግዚኣብሔር ቅንዕቲ እያ፣ ብኣኣ ኸኣ ድሑናት እንታይ ይኾኑላ? ይመላለሱላ እዩ ዝብለና። ኣብታ ቅንዕቲ መንገዲ ክንመላለስ፣ ኣብኡ ግን ኣምላኽ ይመስገን እግዚኣብሔር በረኸት ኣዊጁ ኣሎ። ዳዊት እኮ ኢሉ እዩ፣ እግዚኣብሔር ጓሳይ እንዳበለ ከይዱ፣ ኣብ ቅድሚ ጸላእተይ እንታይ ይገብረለይ? መኣዲ ይሰርዓለይ። ጸላእተይ የርሕቖም ካብ ከባቢየይ ድብል ኣሎ፣ ቻለንጅስ የለን፣ ብድሆ የለን ገለ ኖ። እንዳሃለዉ ከለዉ ግን ኣምላኽ ይመስገን ናትካ ሪዋርድ ይርእዩ፣ ናትካ ምውሳኽ ይርእዩ ኣምላኽ ይመስገን፣ ናትካ በረኸት ይርእዩ። እግዚኣብሔር ይባረኽ። እንዳረኣዩኻ ትውስኽ ማለት እዩ። ኣምላኽ ይመስገን። ብሓቂ ሳህልን ምሕረትን ብኩሉ ዕድመይ ክስዕባን እየን፣ ኣብ ቤት እግዚኣብሔር ከዓ ንዘለኣለም ክነብር እየ። ዝስዕበካ ነገር እዩ። ኣምላኽ ይመስገን። ኣሜን። ናትና ግደ እንታይ ማለት እዩ? ነቲ ናይ እግዚኣብሔር ነገር ኣብ ህይወትና ክንላመድ፣ ኣፕላይ ክንገብር። ስለዚ ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ፍቱን፣ ፍቱን ትብል ቃል ኣላ ማለት እዩ። ፍቱን ፈልጣ ኢና? ፍቱን ማለት ምኩር ማለት እዩ። ኣብ ሮሜ ምዕራፍ 5 ምዕራፍ 5፣ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። ኣክቹዋሊ ሰላም ኣሎና እዩ ድብል ኣብቲ በኹር ጽሑፍ። እምበኣርሲ ብክርስቶስ የሱስ ካብ ጸደቕና፣ ጸዲቕና ኢና ብለካ። እንደገና ኸዓ ምስ ኣምላኽ ካብ ጎይታና የሱስ ክርስቶስ ያለና ሰላም ኣሎና። ብኡ ኸዓ ናብ ዘለናዮ ጸጋ ብእምነት ምእታው ዝረኸብና። ደስ ኣይብልን? ናብቲ ናይ እግዚኣብሔር ጸጋሲ ኣክሰስ ተዋሂብና እዩ። ጸጋ ኣምላኽ ኣብ ህይወትና ኦፐሬት ክገብር ናብኡ ኣቲና ኣሎና እዩ ዝብል ዘሎ። ኣምላኽ ይመስገን። ግናኸ ብጸባ ድማ ንመካሕ እምበር፣ እቲ ጸባስ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮነን፣ ትዕግስቲ ድማ ምፍታን። ኣሜን። ስለዚ ፔሸንስ ፕሮዲውስስ ፐርፌክሽን ወይ ከላይ ፔሸንስ ፕሮዲውስስ ማቹሪቲ። ስለዚ ናብ ማቹሪቲ ዝበጽሓና ንበጽሕ እንታይ? ብትዕግስቲ ክንጋደል እንከሎና እዩ። ኣምላኽ ይመስገን። ተስፋ ኣምላኽ ኣብ ቦትኡ ኣሎ። ኣብ ተስፋ ኣምላኽ ክትከይድ ከለኻ ቻለንጅስ ኣለዉ። እቲ ቻለንጅስ ግን እግዚኣብሔር ይመስገን እንታይ ገይሩ እዩ ዘብለካ? ፍቱን ክትከውን ምፍታን ይምህረካ ማለት እዩ። እቲ ምፍታን ከዓ እንታይ ኢልዎ ኣሎ? ተስፋ፣ ተስፋ ከዓ እምነት ኢልዎ ኣሎ ኣምላኽ ይመስገን። ስለዚ ከምኡ ሳይክል እዩ። ከምኡ እንዳበልካ እንዳወሰኽካ ኢኻ ትኸይድ። እግዚኣብሔር ይባረኽ። ስለዚ ኣምላኽ ይመስገን፣ እንታይ እዩ ዝድለየና ዘሎ እንድሕር ደኣ ኢልና፣ ንሕና መንፈሳውያን ዳግም ምስ ተወለድና ሲ፣ ሓድሽ ፍጥረት ምስ ኮንና ሲ፣ ኣብቲ ስፒሪቹዋል ፕሪንስፕልስ፣ ኣብቲ መንፈሳዊ ዝኾነ ሕጊ ኣብኡ ክንመላለስ እምበር በቲ ቀደም ዝነበረ ናይ ተፈጥሮ ሕጊ ክንመላለስ ኣይኮነን ኣምላኽ ጸዊዕና። ኣሜን። ዳትስ ዋይ ከዓኒ ሮሜ ምዕራፍ 8 እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ኢሉ። ኣምላኽ ይመስገን። ናብቲ መንፈሳዊ ሕጊ፣ ናብቲ ስፒሪቹዋል ሪያልም ክንኣቱ ኣምላኽ ይመስገን። ብመንፈሳዊ ሕጊ ክንመላለስ እዩ ኣምላኽ ዝጸውዓና ማለት እዩ። ኣምላኽ ይመስገን። ስለዚ ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር እንታይ ኣይኮነን? ፍቱን ኣይኮነን። ገና እንታይ ኣይኮነን? ኣይተመኮረን፣ ኣይበሰለን። ፍቱናት ሰባት እዮም ንመሰሎም፣ ነቲ ኣምላኽ ዝረኣየሎም ነገር እንታይ ክገብሮ? ኣብ ምድሪ ክነብርዎ፣ ክሌም ዝገብሮ፣ ናተይ እዩ እዚ፣ ኣብዚ ክነብር እየ፣ ርስተይ እዩ እዚ ዝብሉ ማለት እዩ። ኣምላኽ ይመስገን። ኣሜን። ርስተይ እዩ እዚ፣ ዕጻይ እዩ። ስለዚ ኣብዚ እየ ዝመላለስ ኢሎም ኣምላኽ ይመስገን። ኩሉ ግዜ ንርእሶም ከምቲ ቃል እግዚኣብሔር ዝብሎም፣ ናይ እግዚኣብሔር ብርሃን ዝተቐበልዎ ከምኡ ይርእዋ፣ ከምኡ ኮይኖም ከዓ ይመላለሱ። ኣምላኽ ይመስገን። ዳትስ ዋይ እዮም ካብዚ ምድሪ ብዓወት እንታይ ዝኾኑ? ዝመላለሱ። በቲ ናይ ጽድቂ ነገር ርእሶም እንታይ ይገብሩዋ? ፍቱናት ይገብሩዋ። ጀስት ኤክሰርሳይዝ እናገበሩ ፔሸንትሊ ማለት እዩ። ኣምላኽ ይመስገን። ምውዳቕ ምትሳእ ክህሉ ይኽእል እዩ፣ ግና ከ ኣምላኽ ይመስገን ፐርፌክሽን ካብኡ ዝወፅእ ማለት እዩ። ካብ ትዕግስቲ እዩ ፔሸንስ ዝመፅእ። ኦቨርናይት መንፈሳዊ ኮይኑ ኦቨርናይት በቃ ጀስት ስጋውነት ገዲፈ ገለ መለ ገለ ተኢልና ሓደ ሰብ ርግእ በል፣ ርግእ በል፣ ግዜ ከድልየካ እዩ ኣሎ። እንደገና ክትብገስ ኢኻ ካብ ታሕቲ። ምክንያቱ ዳስ መስርሕ ንሱ እዩ። እዛ ክብልኩም ደሊ እናወሰኽካ ኢኻ ግን ትኸይድ። ኣምላኽ ይመስገን። ኣሜን። እዚ ክብል ከለኹ ትውስኽ ጸኒሕካ ትወድቕ ኣይኮንኩን። እናወሰኽካ ኢኻ ትኸይድ። ግን ዶንት ቢ ኢሞሽናል፣ ሰንሹዋል ኣይትኹን። ሓደ ካብቲ ናይቶም ስጋውያን ሰባት እንታይ እዩ ጸገሞም እንድሕር ደኣ ኢልና፣ they are very sensual። በቃ ሞቕ ክብሎም ከሎ ኣምላኽ እዛ ቀረቦም ጎኖም። እንድሕር ነገራት ጽንክርክር ገለ ኢላ ኸዓ በቃ ኣምላኽ ካብ ሰማይ ከማን ዝረሓቐ እንድሕር ኣሎ ኮይኑ ካብኡ ርሒቑ ኣሎ ማለት ንዖም። እግዚኣብሔር ግን ቀረባኻ። ኣሜን። ንሱ ፍጡን ረድኤትና እዩ። ክብሪ ንኣምላኽ ይኹን። እንተ ክንብርትዕ እንተ ክንደክም ኣማኑኤል ኣምላኽ ምሳና እዩ። ብስምዒት ኣይኮናን ዝንፈልጦ። ቃል እግዚኣብሔር ነጊርና ኣሎ። መንፈስናስ ምስ መንፈስ ኣምላኽ ኮይኑስ ውሉድ ኣምላኽ ምዃንና ይነግረና ኢልና ኣሎ። ኣምላኽ ይመስገን። መንፈስ ኣምላኽ ካበይ ኣሎ? ምሳና ኣሎ። ኣምላኽ ይመስገን። ጰራቅሊጦስ። ኣሜን። ስለዚ እግዚኣብሔር ይባረኽ። ኣብቲ ስፒሪቹዋል ሪልም እንታይ ክንገብር? ኦፐሬት ክንገብር ይደልየና ኣምላኽ ማለት እዩ። ኣምላኽ ይመስገን። ኣብ ዘፍጥረት 14 እስኪ ክወስደኩም እሞ ብጣዕሚ ደስ ዝብል ሓሳባት ኣለዉ ብዛዕባ ኣብርሃም። ኣሜን። እንታይ ኢኻ ትገብር ኢልና? ርስትኻ ኢኻ፣ ነቲ ርስትኻ ትነብረሉ፣ ነቲ ዕፃኻ፣ ነቲ ግደኻ ዝኾነ ነገር ኤክሰርሳይዝ ኢኻ ትገብሮ። ካብ ርስትኻ ሓሊፍካ ከዓኒ ኣብ ምርኮ ዘለዉ ኣሕዋትካ እንታይ ኢኻ ትገብር? እተምልጥ ሰብ ኢኻ ትኸውን። ክብሪ ንኣምላኽ ይኹን። ኣሜን። ዝተማረኹ ኣለውኹም፣ ስድራኹም ዝተማረኹ፣ ዝተማረኸት ሃገር ኣላትና። ረዲም ክንገብራ እንድሕር ደኣ ኮይና ኣምላኽ ይመስገን፣ እንታይ ክንገብር ኣለና? እንዳወሰኽና ክንከይድ ክንክእል ኣለና። ክሌም ክንገብር ኣሎና ነቲ ብእግዚኣብሔር ዝተዋህበና ተስፋታት ማለት እዩ። ኣምላኽ ይመስገን። ሃሌሉያ። ኣብኡ እንድሕር ደኣ ርኢናዮ እቲ ታሪኽ ሕፅር ከብሎ፣ ኣብርሃም ኣንጻር ኣርባዕተ ነገስታት እዩ ዝገጥም ዘሎ። ኣብዚ ሎጥ እንታይ ስለ ዝኾነ ማለት እዩ? ሎጥ ወዲ ሓዉ ድዩ ነብርሃም? ወዲ ሓዉ ነብርሃም እንታይ ኮይኑ? ተማሪኹ ከይዱ ማለት እዩ። ተማሪኹ ምስ ከደ ሓደ ማቹር ዝኾነ ሰብ፣ ሓደ ብፁሕ ዝኾነ ሰብ ከምዚ ኮይኑ ክበሃል ከሎ ዝኾነ ዓይነት ውድቀት ከውሪ ኣይኮነን ዝኸይድ። ከመይ ጌርካ እቲ ረክቲፋይ ይኾን፣ ከመይ ጌርካ እቲ ፕሮብሌም ይፍታሕ ኢሉ ሓስብ ማለት። ስለዚ ሎጥ እንታይ ኮይኑ ኢሎሞ? ተማሪኹ ኢሎሞ። ካብ 12 ጀሚረ ከምኡ እየ። ሎጥ ወዲ ሓው ንኣብርሃም ድማ ንሱ ኣብ ሶዶም ይነብር ነበረ እሞ ምስናይ ገንዘቡ ሒዞምዎ ኸዱ። ሓደ ዘምለጠ ኸዓ ናብ ኣብርሃም፣ ኣብርሃም እዩ ዘሎ፣ ገና ኣብርሃም ኣይተባህለን ዘሎ። ተጸዊዑ ካብ ምድሪ ባቢሎን ወፂኡ ኣሎ እምበር ገና እቲ ተስፋታት ብምሉእ ኣብ ምዕራፍ 15 እግዚኣብሔር ኪዳን፣ ምሉእ ዝኾነ ኪዳን ውሉድ ከም ዝህቦ ዝኣትወሉ ማለት እዩ። ኦፍ ኮርስ እግዚኣብሔር ክባርኾ ከም ዝኾነ ነጊርዎ ኣሎ። ስለዚ ኣብርሃም ድማ ሓዉ ከም እተማረኸ ምስ ሰምዐ 318 ኣብ ቤቱ እተወልዱ ፍቱናት ሰብ ኣዕጢቑ ክሳዕ ዳን ደድሕሪኦም ሰዓበ። ንሱን ግዙኣቱን ተመቒሎም ከኣ ብለይቲ ወቕዕዎም፣ ክሳዕ ሆባ ጸጋም ደማስቆ ድማ ሰጎግዎም። ኩሉ ገንዘብ ከኣ ኣምለሰ፣ ንሎጥ ሓዉን ገንዘቡን ከኣ ከምኡ ነተን ኣንስትን ነቲ ህዝብን ኣምለሰ ይብለና። ኣምላኽ ይመስገን። ኣብዚ ኣብርሃም ቆልዑት ሒዙ ክኸይድ ከሎ ኣይኮና ንሪኦ ዘለና። ከተምልስ እንድሕር ደኣ ኮይንካ ኣብ ቤቱ ተወሊዶም እዮም። ኣብ ቤቱ ተወሊዶም ግን ቆልዑት ኮይኖም ኣይኮኑን ነቢሮም ማለት እዩ። ኣብ ቤቱ ተወሊዶም ዓብዮም፣ ዓብዮም ጥራይ ዘይኮነ ናብ ምንታይ በፂሖም ማለት እዩ? ናብ ማቹሪቲ ሌቨል በፂሖም ማለት እዩ። ኣምላኽ ይመስገን። ፍቱናት ሰባት ይብለና ኣሎ። እንታይ ዝኾኑ? ፍቱናት ሰብ ኣዕጢቑ። ዋው። እንታይ ገይርዎም እዩ? የዕጢቕዎም እዩ። የዕጢቕዎም ጥራይ ዕጥቂ ጥራይ ኣይመስለንን። ትሬን ገይርዎም እዩ። እቲ ናይ እንግሊዝኛ ዌል ትሬንድ ይብለና ማለት እዩ። ኣምላኽ እንታይ እኹል ዝኾነ ስልጠና፣ እኹል ዝኾነ እንታይ ዝገበሮም? ትሬኒንግ ሂቡ ናብቲ ውግእ ከሰልፎም እንከሎ ኢና ንርኢ። ኣምላኽ ይመስገን። እዚ እዞም ብፁሓት ዝኾኑ ሰባት፣ እዞም ናይ ርእሶም ኸድና ንሎጥ ክነምልስ ክንብልሲ ርእስና ተሰኣና ገለገለ ኣይበሉን። ኣምላኽ ይመስገን። They are matured፣ ሓላፍነት ይሽከሙ እዮም። እንታይ ይገብሩ እዮም ማለት እዩ? ምርኮ ከምልሱ እንታይ ዝኾኑ? ተላለዉ ሰባት እዮም። እግዚኣብሔር ይባረኽ። ስለዚ ኣምላኽ ይመስገን ሎሚ ናብኡ ናብዚ ሌቨል እዚ ክንኣቱ፣ ብናይ ጽድቂ ነገር ፍቱናት ክንከውን፣ ናብዚ ደረጃ እዚ ክንሰጋገር እዩ ኣምላኽ ዝዛረበና ዘሎ ማለት እዩ። ኣምላኽ ይመስገን። ኣሜን። የሱስ ጎይታ እዩ። ስለዚ ጸባ ዝቕለብ ዘበለ ቆልዓ እዩ። ብናይ ጽድቂ ነገር እንታይ ኣይኮነን? ፍቱን ኣይኮነን። ዕጹም ብልዒ ግና ነቶም፣ ዕጹም ብልዒ ንመን እዩ? ንቆልዓ። ዕጹም ብልዒ ነቶም ብጽቡቕን ክፉእን ንምፍላይ ብምልማድ ንልቦኖም ዘላምዱ ብፁሓት እዩ ይብለና ኣሎ። ኣሜን። ስለዚ ብፅሕና ኣሎ። ኣሜን። ብፅሕና ግን ገለገለ ሰባት ኣይብልኻ። ከይዓበኹ ከለኹ፣ ቀደም ብክርስትና ከይዓበኹ ከለኹ፣ and yet you see them that they are ቆልዑት ምዃኖም ከዓ ትሪኦም ማለት እዩ። ፓራዶክስ ማለት እዩ። ዓብየ ኢልካ ምሕሳብ ኣይኮነን። ምዕባይካ ኣብ ምንታይ ምርኣይ ማለት እዩ? ኣብ ግብሪ ምርኣይ እዩ፣ ኣብ ባይታ ምርኣይ እዩ። ኣሜን። ኣብ ምንታይ ምርኣይ? ኣብ ባይታ ምርኣይ። ሓደ ካብቲ ናይ ዝዓበየ ምልክት ይነግረና ኣሎ እዚ። ንሳቶም ከዓ እንታይ ይገብሩ ኢሎም? ብዕፁም ብልዕሲ ነቶም ጽቡቕን ክፉእን ንምፍላይ ብምልማድ ንልቦንኦም ዘላምዱ ኢሉ። እንታይ ዝገብሩ? ንልቦንኦም ዘላምዱ፣ ነቲ ናቶም ሰንስስ ፕሮፐርሊ ትሬን ዝገበሩ። ብናይ ምንታይ? ብናይ ቃል ኣምላኽ ብርሃን። ኣብቲ ቀዳም ዓንተወይ ዘንበብናዮ ኣብ ቆሮንቶስ፣ ንሕና ግና መንፈሳዊ ነገር ምስ መንፈሳዊ ነገር እናሰማማዕና ኢሉ። ኣምላኽ ይመስገን። ኣሜን። ዝኾነ ይኹን ነገር ኢንተርፕሬት ክትገብሮ ሲ ስቕ ኢልካ ኣእምሮኻ ብዝመፀልካ፣ በቃ በዘፈቀደ ኣይኮነን ማለት እዩ። እንታይ ክህልወካ ክኽእል ኣለዎ? You have to have መንፈሳዊ ዝኾነ ፕሪንስፕልስ ዴቨሎፕ ዝገበርካ ነገር ክህሉ ክኽእል ኣለዎ። ንዑ ኢንተርፕሬት ትገብሮ ማለት እዩ። ኣምላኽ ይመስገን። ስለዚ ንሕና ከዓ ኢሉ መንፈሳዊ ነገር ምስ መንፈሳዊ ነገር እናሰማማዕና መንፈስ ቅዱስ ብዝምህረሉ ቃል እምበር፣ ጥበብ ሰብ ኣይኮናን እንዛረብ ዘሎና ኢሉ። ኣምላኽ ይመስገን። ምኽንያቱ እቲ ጥበብ ሰብ ብምንታይ እዩ ዝቃነ? በቶም ሓሙሽተ ህዋሳታት ዝቃነ ማለት እዩ። ብዝሰምዖ፣ ብዝሪኦ፣ ኪነው ዝኸይድ ነገር ኣይኮነን። ኣብ ቤት እግዚኣብሔር ዝግበር፣ ኣብቲ መንፈሳዊ ጉዕዞና ዝግበር ጉዕዞ ከዓ ኩሉ ከዓ ካብኡ ሕልፍ፣ ትራንስደንታል እዩ። ካብኡ ሕልፍ ዝበለ እዩ። ስለዚ እንገብሮ ኣብዚ ምድሪ እዚ እንገብሮ፣ ኣብዚ ምድሪ እዚ ኮንትሪቢዩት እንገብሮ፣ ኣብ ናዮ ንብሎ ነገር ትራንሲደንታል እንድሕር ዳ ዘይኮኑ ከም ኣመንቲ፣ ክንሓስብ የድልየና እዩ ማለት እዩ። ሰማይ ዝበጽሕ፣ ኣብ ሰማይ ዝጸንሓና፣ ንሰማይ፣ ነቲ ናይ ሰማያዊ ነገር ገለ ኮንትሪቢዩት ዝገብር፣ ናይ ህይወት ሰባት ዝልውጥ ገለ ኣይኮንኩን ዘለኹ። ሰብ ዋላ ጽዒሩ ቢሉ ክልወጥ ይኽእል እዩ። ግን ኣምላኽ ይመስገን ነቲ ሰማያዊ መንነት ናይቲ ሰብሲ ገለ ነገር ኮንትሪቢዩት ዝገብር ነገር ክገብር ዝኽእል ዓይነት ሰብ ምስ ዝኸውን እዩ እንታይ ዝበሃል ማለት እዩ? ብጹሕ ሰብ ዝበሃል። ዓለም መንፈሳውያን ስለ ዝበተልና ኩላትና መንፈሳውያን ኢና ማለት ኣይኮነን። It's a process መንፈሳዊ ክትከውን ማለት እዩ። ኣምላኽ ይመስገን። እቲ መንፈሳዊ ሰብ ግና ንኩሉ እንታይ ይገብር? ይምርምር ኢልና ኣሎ። You have to start to discern። ክትገብር ክትክእል ኣለካ። ከተለሊ፣ ክትፈሊ፣ ገለ ክትክእል ክትጅምር ኣለካ ማለት እዩ። ሓደ ግዜ ሲ ኣብዚ ናይ ካልእ ቸርች፣ ናይ ኣምሓርኛ ቸርች ኣይደለም፣ መፂኦም ኣገልጊሎምና ነይሮም ኣብዚ ማለት እዩ። መፂኦም፣ ኦፍ ኮርስ ዘሊሎም ርሂፆም ገለ ብዙሕ ነይሩ። It was good, the combination። ግን when I see in the spirit ግን there was no any flow. There was no any flow at all. It was dry. ድሕሪኡ፣ ድሕሪ ሳልስቲ ድዩ ገለገለ፣ ብዕላል ዕላል ሽዑስ፣ ዋው፣ ትማሊ ዝነበረ ኣምልኾሲ፣ እዞም መዘምራናስ ከም ዘይምልኹስ ኣሪኦምና ብለና ሓደ ሰብ ኣገልጋሊ እዩ። ኢማጂን። ዋት? ሃቭ ዩ ሰንስድ ኢን፣ ብመንፈስካ ዲኻ ዋላስ ብስጋ? ኢለ ማለት እዩ። ኢማጂን። ኣም ሪሊ ብጣዕሚ ብለስድ ድኸውን ነይረ ካብ ዝነበረ ናይ ኣምልኾ መንፈስ ማለት እዩ። ኣምላኽ ይመስገን። ኣብዚ ኣሕዋትና ዘምልኹና፣ ኣብዚ ዘገልግሉና ዘለዉ፣ it was much wealthier ማለት እዩ። ኣምላኽ ይመስገን። ኣሜን። ኣጸቢቑ እንታይ ዝኾነ እዩ? ዝሓሸ እዩ። ምትንኻፍ ኣለዎ፣ ናይ መንፈስ ነገር ኣለዎ። ኣምላኽ ይመስገን። ኪነውቲ ምዝላል፣ ኪነውቲ ምርሃፅ ዳ እሞ ዓለም እውን ኮነ ትርህፁ ነርኩም። ኣነ እኳ ኣይፈተንኮም ብዙሕ ናይ ጭፈራ ነገር ማለት እዩ። ስለዚ ምርሃፅ ኣይኮነን እቲ ቁም ነገር ማለት እዩ። እንታይ ምግባር እዩ? ስፒሪቹዋል ሪሊዝ ክህሉ ክኽእል ኣለዎ። ኣሜን። መንፈሳዊ ዝኾነ ምትንኻፍ ክህሉ ክኽእል ኣለዎ። ሓደ ሰብ ኤሎኮንት ስለ ዝኾነ፣ ኣፍካ ማይ ዝመልኦ ዘረባ ስለ ተዛረበካ፣ ዋው፣ it was wonder፣ ከመይ ነይሩ ተልካ፣ ዋው፣ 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 ኣታ ብጣዕሚ በቃ፣ ከመይ ዝበለ ሰባኻይ ገለ ይበሃል ማለት እዩ። እንታይ ዓይነት መንፈሳዊ ሓሳባት ኮሚኒኬት ገይሩ ኢልካ እንድሕር መዚንካዮ ግን ምንም ነገር ዘይብሉ ክኸውን ይኽእል እዩ። ስለዚ ዲሰርን ናብ ምግባር እንታይ ክንከውን ኣለና? ክንዓቢ ክንክእል ኣሎና። ክንዓቢ ክንክእል ኣሎና፣ ክንመሚ፣ ክንፈሊ መታን ክንክእል። ሓደ ግዜ ሲ ንየንሾ፣ ገና ኣብ ሓሚሙ፣ ቤድፋስት ኮይኑ ሓሚሙ ኣብ ዓራት ከሎ ማለት እዩ። ካብኡ እዩ ጎይታ ፈዊስዎ፣ ካብኡ እዩ ከዓ ንኣገልግሎት ፀዊዕዎ ማለት እዩ። ኣምላኽ ይመስገን። ኣብኡ ከሎ፣ ሓንቲ ሓፍቲ መጽሓፍ ቅዱስ ኣምጺኣትሉ ማለት እዩ። መጽሓፍ ቅዱስ ምስ ሃበቶ ሓድሽ ኪዳን ጀሚርካ ኣንብብ ኢላቶ። ተገንጸለ ማቴዎስ እንታይ ዘለዉ ኣስማት ዝርዝር እዩ ዘሎ ማለት እዩ። ኣስማት ዝርዝር ደኣ እሞ እንታይ ናይ ወለደይ ከማን ዝርዝር ከማን ኣጽኒዐ ኣይወዳእኹዎን ኢሉ ኣቐሚጥዎ ማለት እዩ። ደሓር እቲ ኔክስት መጽያ ምስ ረኸበቶ ጀሚርካ ዶ ምንባብ ኢላቶ። ምንባብ ደኣ እሞ ኢላ። ደሓር ሓደ ነገር ኢላቶ ማለት እዩ። ዓሳ በሊዕካ ትፈልጥ ዶ ኢላቶ። እወ ኢልዋ። ከመይ ጌርካ ትበልዕ ኢላቶ። እዋ እቲ ዓዓጽሙ ይፈልዮ እቲ ሰስጎ ከዓ በልዖ ኢላቶ። ሕጂ እቲ ዝብላዓልካ ብልዓዮ ኢላቶ። ቆልዓ ኢኻ እሞ ነጢርካ ናብቲ ዓጽሚ ተኸድካሲ ኣይወሓጠልካን፣ ዳይጀስት ክገብሮ ኣይኽእልን እቲ ናትካ ሲስተም ትብሎ ኣላ ማለት እዩ። ድሕሪኡ ከዓ ነቲ ዓጽሚ ከዓ ከመይ ጌርካ ናብኡ ከም ትሰግር ከዓ ደሓን ክትፈልጥ ኢኻ ኢላቶ ማለት እዩ። ስለዚ በዚኣ መንገዲ እዚኣ ጎይታ ኣብ ዓራቱ ከሎ ፈዊስዎ ማለት እዩ። መጽሓፍ ቅዱስ እንዳንበበ ከሎ ዓራቱ ከሎ ፈዊስዎ፣ ንእግዚኣብሔር ኣገልጊሉ ከዓ ኣምላኽ ይመስገን ኣብዚ ምድሪ እዚ ብዙሕ ናይ እግዚኣብሔር ሓሳብ ፈጺሙ። ስለዚ ኣምላኽ ይመስገን እንታይ ክንከውን ይደልየና ዘሎ እዩ ዝብለና ኣሎ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን እንታይ ዝግበር ንምፍላይ ብምልማድ ንርእሶም ዘላም ትሬን ዝገብሮ ኩሉ ግዜ ናይ እግዚኣብሔር ፕረዘንስ ክመጽእ ከሎ ናይ እግዚኣብሔር ህልውና ክህሉ ከሎ ሲ ናይ እግዚኣብሔር ነገር ንምውሳድ ኩሉ ግዜ ሬዲ ዝኾኑ ሰባት። ንምንታይ እዩ ይስበኽ ይጽለ የብል? ገለገለ ሰባት ይወስዱ ፈውሶም፣ ገለገለ ከዓ መንፈስ ኣምላኽ ስለ ዘየለ ኣይኮነን። We have to know how to connect። ከመይ ጌርና ኮኔክት ክኸውን፣ ከመይ ጌርና ብእምነት ንወስድ ንቕበል ክንፈልጥ ክንክእል ኣለና። ንኣምላኽ ነገራት ፕሮዲስ ክገብር ኣይንገብሮ ኢና። ኣምላኽ ኩሉ ግዜ ኣብ ዕዮ እዩ። ኣምላኽ ይመስገን፣ ኣሜን። እግዚኣብሔር ኩሉ ግዜ ኣብ ስራሕ እዩ። ክብሪ ንኣምላኽ ይኹን። ግና ከ ኣምላኽ ይመስገን ንሕና ግን እንታይ ክንገብር እቲ ናይ ምቕባልና ዓቕሚ ነገራት ናይ ምፍላይ ዲሰርን ናይ ምግባር ዓቕምና ግና እንታይ ክኸውን ኣዒንትና ክኽፈት ግና ኣምላኽ ይደሊ ማለት እዩ። ኣምላኽ ይመስገን። ምክንያቱ ዝተቐበልናዮ መንፈስ ንሕና ግና ኢሉ ነቲ ብኣምላኽ ዝተዋህበና ምእንቲ ክንፈልጥ ሲ እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልና ኢልና ኣሎ። ኣምላኽ ይመስገን። እንታይ ዝኾነ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። እቲ መንፈስ እቲ ከዓ ኣምላኽ ይመስገን ነቲ ዝኾነልና ዘበለ ኩሉ እንታይ ዝገብረና እዩ? ዘፍልጠና እዩ። እቲ ዝተገብረልና ዘበለ ኩሉ ክርስቶስ የሱስ ዝኾነልና ዘበለ ክርስቶስ ባይ ዘ ወይ ጥቕልል ብዝበለ መንገዲ ንሱ ንጥበብና ንጽድቅና ንምድሓንና ንምቕዳስና ኮይኑልና እዩ። ኣምላኽ ይመስገን፣ ኣሜን። ሳሉ ኢና ድሒንና። ስለዚ እግዚኣብሔር ይባረክ። ንዕኡ እንድሕር ደኣኒ እንዳዕመቑና እንዳቆርና ኮይንና ኢልና እንዳበልና ክንነብር ንኽእል ኢና። እሱ ናይ ቆልዕነት ናብራ እዩ። ክሌም እንዳገበርካ ምንባር ዝንበር ናብራ ናይ ቆልዕነት ናብራ እዩ። ናይ ሓላፍነት ናብራ ኸ ነቲ ክሌም ትገብሮ ኣብ ባይታ እንታይ ክትገብሮ ከለኻ እዩ? ክትነብሮ ከለኻ እዩ። ኣምላኽ ይመስገን፣ ኣሜን። ክብሪ ንኣምላኽ ይኹን። ስፒሪቹዋል ወርፌር የለን፣ ክርስቶስ የሱስ ወዲልና ይገለ። ኦኬ፣ ጽቡቕ። ሶ ሊቭ ኢት፣ ንበሮ። ክሌም ብምግባር ዝንበር ነገር ኣይኮነን። You have to fight። ኣሜን። ክብሪ ንኣምላኽ ይኹን። እንታይ ክትገብር ኣለካ? ፌስ ቱ ፌስ ገጥም ክትክእል ኣለካ። That's all about Christianity። ኩሉ ክርስቲያኒቲ ኣብ መንጎ ጸልማትን ብርሃንን ዘሎ እንታይ እዩ? ቃልሲ እዩ። ስለዚ ኣምላኽ ይመስገን ከምቲ ጳውሎስ እንድሕር ደኣ ኣነ ኣብ ኤፌሶን ከም ግእዚ ምስ ኣንበሳ እንተገጠምኩ እንድሕር ደኣ ኢሉሲ መን ኢኻ ንስኻ ደኣ እሞ ምስ ኣንበሳ ከይገጠምካ ከተማ ክትማርኽ? የስ፣ ጳውሎስ ንኤፌሶን ናብ ጎይታ ከምጽኣ ከሎ ኣምላኽ ይመስገን ኣብኡ ዝነበረ መንፈስ እንታይ ገይሩ? ፊት ንፊት ፌስ ገይሩ በጫጭቆ ኣምላኽ ይመስገን ስዒሩ እዩ። እንታይ ገይሩ? ከምኡ ዝብለና ቃል እግዚኣብሔር ነቲ ሓያል ከይኣሰረ ንብረት ሓያል እንታይ ክገብር ዝኽእል የለን፣ ክብዝብዝ ዝኽእል የለን። ስለዚ ኣምላኽ ይመስገን ስፒሪቹዋል ወርፌር ዘይተለማመደ ሰብ ነፍሳት ክማርኽ ማለት ከዓ ዘበት እዩ። ስለዚ ናብ ከምዚ ዓይነት ምልማዳት ኣምላኽ ከሳግረና ይደሊ ኣሎ። ክብሪ ንኣምላኽ ይኹን። ኣሜን። ምውሳኽ ይደሊ ኣሎ። ናብ ብጽሕና ገጽና ክንሳገር ኣምላኽ ይደሊ ኣሎ። ቆልዑት ኮይና ክንነብር ኣይደለየን። ክብሪ ንሽሙ ይኹን። ተሲና ክንጽሊ ኢና። ሃሌሉያ። Yes, Lord. ሃሌሉያ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ። ኣሜን። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ። ሃሌሉያ። እግዚኣብሔር ይመስገን። እግዚኣብሔር ናብ ዕጹም ብልዒ፣ ኣሜን፣ ካብ ጸባ ከውፅኣና ይደሊ ኣሎ። ካብ ነገር ቁልዕነት ከውፅኣና ይደሊ ኣሎ። ሰብኡት ክንከውን፣ ኣሜን፣ ምርኮ እንመልስ ሰባት ክንከውን። ነገራት ምስ ተማረኸ ንበኪ ዘይኮንናሲ ንኣምላኽ ክድይብ ዶ ክወፅእ ዶ የርክቦም ደ እንብል ሰባት ክንከውን። ኣሜን ሃሌሉያ። ዳዊት ከምኡ ኢሉ፣ እግዚኣብሔር ይመስገን። የስ ኣብ ጽግላግ ንሕቶም ኣንስቱ ቤቶም ተኪሶም ገለገለሎም ምስ ከዱ ናብ እንታይ ገይሩ? እቶም ካልኦት ክበኪ ከለዉ እሱ ግን ክበኪ ኣይመረፀን። ኣምላኽ ይመስገን። ኤፎድ ኣምፅሎ ኢሉ። እግዚኣብሔር ይባረክ። ሃሌሉያ ኣሜን። ናይ እግዚኣብሔር ድምፂ ክትሰምዕ ኣንቴናኻ ትዝርግሕ። ናይ እግዚኣብሔር ሓሳብ ከተለል እንታይ ትገብር ማለት እዩ? ኣንቴናኻ ትዝርግሕ። እቶም ብፁዓት ሰባት እንታይ እዮም ዝገብሩ? ኣንቴኖም እዮም ዝዝርግሑ። ክብሪ ንኣምላኽ ይኹን። ሃሌሉያ። ሎማዓንቲ ኣንቴናኹም ይዘርጋሕ ብኢየሱስ ስም፣ ብኢየሱስ ክርስቶስ ስም ይዘርጋሕ። ምርኮ ንምምቃል፣ ምርኮ ንምምላስ እግዚኣብሔር ይመስገን። እግዚኣብሔር ኣንቴናኹም ይዘርግሑ፣ ሓይልኹም የበርትዓዮ ብኢየሱስ ክርስቶስ ስም። ጸልያ ኣለኹ እግዚኣብሔር ኣቦ ብሽም የሱስ ክርስቶስ ሎማዓንቲ ምብራህ የዒንቲ ይኹን፣ ምብራህ የዒንቲ ይኹን። የስ ምብራህ ትገብር ኣምላኽ ንስኻ ኢኻ። ነቲ በዓል ሓቂ ንፈልጦ ኣእምሮ ዝሃብካና ንስኻ ኢኻ ጎይታ። ሕጂ እውን ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ ተባሂሉ ተጻሒፉ ኣሎ እሞ፣ ሕጂ እውን ብእምነት ይገሃድ ብኢየሱስ ስም። ናይ ወንጌል ሓይሊ ይገሃድ፣ የዒንቲ ይብራህ። የዒንቲ ኣብ ዓበይቲ ነገር ይተኸላ፣ የዒንቲ ኣብ ቁም ነገር ኣብ ዕቤት ገጸን ይተኸላ ብኢየሱስ፣ ኣብ ምውሳኽ ይተኸላ ብኢየሱስ ክርስቶስ ሽም። የስ ሎርድ። ኦ ጎይታ ተመስገን። እስኪ ኣምላኽ ይመስገን፣ የዒንተይ ይብራህ በልዎ። ኣምላኽ ይመስገን። ጳውሎስ እኮ ንሰብ ኤፌሶን ጸልየሎም ስ የዒንቲ ልብኹም በሪሁ ኢልዎም። ኣምላኽ ይመስገን። ኣሜን። የዒንቲ ልብኹም በሪሁ፣ ተስፋ ጽዋዕኹም እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳኑ። ኣሜን። ሃብቲ ርስቲ ክብሩ ናይ ጎይታና የሱስ ክርስቶስ ኣባና ክርስቶስ ባዕሉ እዩ። ኣሜን። እቲ ጥበብ ኣምላኽ ዝኾነ ክርስቶስ፣ እቲ ናይ ክብሪ ተስፋ ዝኾነ ክርስቶስ ንሱ እዩ ሃብትና። ኣምላኽ ይመስገን። ሃሌሉያ። ንዑ ክንፈልጦ፣ የስ ንዑ ናይ ሓይሊ ትንሳኤውን ንሕብረት መከሩን ክፈልጥ ኢሉ። ኣምላኽ ይመስገን። ሃሌሉያ። ክንፈልጦ። የስ ሎርድ፣ ታንክ ዩ ንብለካ ኣሎና። ናይ ምውሳኽ ኣምላኽ፣ ንማንም ኣብ ቁልዕነት ስለ ዘይተሓድጎ ተመስገን። ንማንም ኣብ ሕፃንነት ክነብር ስለ ዘይተሓድጎ ተመስገን። ምውሳኽ ትገብር ኣምላኽ ብኢየሱስ ክርስቶስ ስም የዒንቲ ይብራህ ሎም። ኣብ ቃልካ ተኣምራት ክርእዩ ዒንቶም ይከፈት። ቃሉ ልኢኹ ኣሕወዮም፣ ካብ ኩሉ ጉድጓዶም ከዓ ኣናገፎም። ጽሑፍ ብኢየሱስ ክርስቶስ ስም ካብ ጉድጓድ ዘበለ ምውፃእ ይኹን ሎሚ። ካብ ዕንወቶም ካብ ውድቀቶም ምውፃእ ይኹን በኢየሱስ ስም። ብሽም የሱስ ክርስቶስ ካብ ዝሓዞም ዝኣሰሮም ዘበለ ኩሉ ምውፃእ ይኹን ሎሚ። ቃልካ ልኢኽካ ኣለኻ እሞ ብኢየሱስ ክርስቶስ ስም ኣርዑት ዘበለ ይሰበር። ቃልካ ልኢኽካ ኣለኻ እሞ ብኢየሱስ ክርስቶስ ስም መኣስር ዘበለ ኩሉ ይፈታሕ፣ ይፈታሕ ጎይታ ብኢየሱስ ስም። ደድሕሪኻ ክጎዩ መታን ክኽእሉስ ጎይታ ብናይ ፍቕሪ መኣስር ክትኣስሮም ሽም የሱስ ክርስቶስ እጽሊ ኣለኹ። ደድሕሪኻ ምውሳኽ መታን ክኸውን እግዚኣብሔር ኣቦ ብሽም የሱስ ክርስቶስ። የስ ምራን ቁራብዓቶም ፍታሕ፣ ኣርዑት ሓፂን ይሰበር ብኢየሱስ ክርስቶስ ስም። ዝኾነ ይኹን ናይ ጸልማት ኣሰራርሓ ከይውስኹ ከይዓብዩ ዝጸቐጠ ዘበለ ኩሉ ብኢየሱስ ክርስቶስ ያው ሽም ሎማዓንቲ ከንከራሩ ጽሊ ኣለኹ፣ ከንከራሩ ጽሊ ኣለኹ። ብክርስቶስ ኢየሱስ ስም ይውደቕ እብል ኣለኹ። ኦ ሃሌሉያ፣ ታንክ ዩ ሎርድ። ንባርኸካ ኣሎና ጎይታ፣ ንስምካ ነዕብዮ ኣሎና ጎይታ። ኦ ሃሌሉያ፣ እግዚኣብሔር ይመስገን። የስ ብናይ ጽድቂ ነገር ፍቱን ክኸውን ደሊ ኣለኹ ብሎ። ተል ሂም፣ ንገርዎ። ኣምላኽ ይመስገን። ቻለንጅስ ኣሎ ብርግጽ። ኣሜን። የስ ምምጥጣር ክመጽእ ከሎ ኩሉ ግዜ ኣሎ ቻለንጅስ፣ ፋይት ኣሎ። ግና ኣምላኽ ይመስገን ሰዓርቲ ንስኹም ኢኹም። ኣሜን። ንስኻትኩም ኢኹም ዕዉታት ኩሉ ግዜ። ክውስኽ እደሊ ኣለኹ በልዎ። ኣምላኽ ይመስገን። የስ ብናይ ጽድቂ ነገር ፍቱን ክኸውን ደልየ ኣለኹ ጎይታ፣ የዒንተይ ክፈት። ኣብ ቃልካ ተኣምራት ክርኢ የዒንተይ ክፈት በሎ። ኣምላኽ ይመስገን። ኣብ ቃልካ ተኣምራት ክርኢ እዝነይ ክፈተለይ በሎ። ኣምላኽ ይመስገን። የስ። ኣይርስዖኒ። ሃሌሉያ። እቲ ደገፍካ። ኣሜን። የስ፣ ድግፍ ጎይታ። እስከ ኣምላኽ ይመስገን። እሱ እንዳጸለኹ ኣምላኽ ይመስገን። ሃሌሉያ። ናይ እግዚኣብሔር ረድኤት እንዳሓሰብና። እቲ ማዕዳኻ። የስ፣ ናይ እግዚኣብሔር ረድኤት እናሓሰብና፣ ናይ እግዚኣብሔር ደገፍ እናሓሰብና። ኣይርስዖን። ክንዝምራ ኢና። ኣምላኽ ይመስገን። ሃሌሉያ። እቲ ረድኤትካ። ኣሜን። ረድኤት ጎይታ ዘተንስእ፣ ዘውፅእ፣ ዘሳግር፣ ኣብ በረኽቲ ዘቕዎም ናይ እግዚኣብሔር ኣኻዕሎ ኣሎ። ኣምላኽ ይመስገን። ሃሌሉያ። እቲ ሓይልኻ። ሃሌሉያ። ኣይርስዖን። ጉስነትካ ኣይርስዖን። ኣይርስዖን እቲ ሓይልኻ። ከይደክም ከይሕለል ኣጆኺ እንዳበልካ። ሃሌሉያ። ጸልማት ኣብ ዝኾነሉ፣ ጸልማት ብርሃንካ ንጎቦታት፣ ንጎቦታት ሜዳ ጌርካዮ። ኣሳጊርካና፣ ኣሳጊርካኒ ልብል ጎይታ። መን እዩ፣ መን እዩ፣ ከምዚ ኸማ መን ኣሎ ክንዲ ኩሉ፣ ክንዲ ኩሉ ዝኾነለይ። ስለዚ ኣይርስዖን፣ ኣይርስዖን እቲ ማዕዳኻ፣ እቲ ማዕዳኻ ኣይርስዖን ኢና፣ ኣይርስዖን እቲ ሓልዮትካ፣ እቲ ሓልዮትካ ኣይንርስዖን፣ ኣይርስዖን። ጉስነትካ፣ ጉስነትካ ከይደክም፣ ከይደክም ከይሕለል ኣጆኻ እናበልካ። ጸልማት ኣብ ዝኾነሉ፣ ጸልማት ኣብ ዝኾነሉ ብርሃንካ እናብራህካ። ንጎቦታት፣ ንጎቦታት ሜዳ ጌርካዮ፣ ሜዳ ጌርካዮ። ኣሳጊርካና፣ ኣሳጊርካና ክቡር ኣቦ። መን እዩ፣ መን እዩ? ከምዚ ኸማኻ መን ኣሎ ንዓና? ኣሎና። ክንዲ ኩሉ፣ ክንዲ ኩሉ ትኾነልና። ኣይርስዖን፣ ኣይርስዖን እቲ ሓይልኻ። ሃሌሉያ። ኣይርስዖን። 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 እቲ ደገፍካ ኣይርስዖን። ኣይርስዖን። እቲ ማዕዳኻ፣ እቲ ማዕዳኻ። ኣሜን። ኣይርስዖን። ኣሜን። ሃሌሉያ። ኣይርስዖን። ጉስነትካ፣ ጉስነትካ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ይባረክ። ጃኻ ክንጽሊ ኢና። ኣምላኽ ይመስገን። ክንጽሊ ኢና። እግዚኣብሔር ይባረክ። ናይ እግዚኣብሔር መንፈስ ኣብ መንጎና ኣሎ። ኣሜን። ናይ እግዚኣብሔር መንፈስ ዕዮኡ ክዓዪ ኣብ መንጎና ኣሎ። መንፈስ ቅዱስ ንዕዮ እዩ ድመጽእ። ኣሜን። እስኪ እግዚኣብሔር ይባረክ። የስ፣ ብዝተፈላለየ ነገር። የስ፣ እዚ እንዳበለ ዝደፍኣኩም፣ እዚ ናተይ እዩ፣ እዚ ኣይብጻሕን እዩ፣ እዚ ኣይትንከፍን እዩ ዝበለኩም፣ ኣብ ጥዕናኹም ድዩ፣ ኣብ ፋይናንስኩም ድዩ፣ ኣብ ዝተፈላለየ መዳይ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ። ኣሜን። ምርኮ ዘበለ ክምቅል፣ ምርኮ ዘበለ ክምለስ ብየሱስ ክርስቶስ ስም። የስ፣ ጠፍኣኩም ዘበለ ኩሉ ክምለስ። የስ፣ ተወሰደኩም ዘበለ ክምለስ። በረኽትኹም ከይተድፍሩ። ኣምላኽ ይመስገን። ክንጽሊ ኢና። እግዚኣብሔር ይባረክ። በረኽትኹም ኣይተድፍሩ። በረኽትኹም ባዕልኹም ጥራይ ቁሙ። ኣሜን። የስ፣ ኣብ በረኽትኹም ቁሙ ሎማዓንቲ ብየሱስ ክርስቶስ። ኣብ በረኽትኹም ምውጻእ ይኹን ሎማዓንቲ፣ ምውሳኽ ይኹን ብየሱስ ክርስቶስ። የስ፣ ካብቲ እግዚኣብሔር ዝረኣየልኩም ሓንቲ ነገር እኳ ኣይትጉደሉ ብየሱስ ክርስቶስ ሕያው ሽም። ኣባ ንጽሊ ኣለና። እግዚኣብሔር ዓቢ፣ ንስኻ ዓቢ ኣምላኽ ኢኻ። ብወድኻ ብየሱስ ክርስቶስ ምድሓን ዝገበርካልና፣ ስም ወድኻ የሱስ ክርስቶስ ሃብካና። ብስመይ ዝለመንኩሞ ዘበለ ኩሉ ክወሃበኩም ኢልካና ኣለኻ። ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ኣቦ። ብየሱስ ክርስቶስ ያው ሽም ኣሕዋተይ ሎሚ ኣብ በረኽቶም ይቑም። ነፍሲ ወከፍ ሰብ ኣብ በረኽቲ ይቑም። ብክርስቶስ ኢየሱስ ስም ሰላም ዝተወስደ ብየሱስ ክርስቶስ ስም ሎሚ ገንሓካ ኣለኹ። በኢየሱስ ስም ሰላም ዝወሰድካ፣ ጥዕና ዝወሰድካ ብየሱስ ክርስቶስ ስም እገንሓካ ኣለኹ። ሓይሊ ዘበለ፣ ጉልበት ዘበለ ኩሉ ይተሓደስ ብየሱስ ክርስቶስ ያው ሽም። ኣብራኽ ዘበለ ኩሉ ይጽናዕ፣ ጉልበት ዘበለ ኩሉ፣ ሕቖ ዘበለ ይደልድል ብየሱስ ክርስቶስ ስም። ኣእምሮ ዘበለ ይፈወስ፣ ብሽም የሱስ ይፈወስ፣ ብየሱስ ክርስቶስ ስም። ጣዩ ካብ መንበስበሳ ክሳብ ከብዲ እግሪ ይርገፍ። የስ፣ በቲ ሓዊ ዘይሓልፍ ዘበለ ኩሉ ብየሱስ ክርስቶስ ይበላዕ፣ ይበላዕ ብሽም የሱስ ክርስቶስ፣ ይበላዕ ብየሱስ ክርስቶስ ያው ስም። ብሓዊ ዘይሓልፍ ዘበለ ኩሉ ብየሱስ ክርስቶስ ያው ስም ብናይ መንፈስ ቅዱስ እሳት ይበላዕ። ውዱቕ ዝኾነ ሓሳባት ኩሉ ይበላዕ። ርኹስ ዝኾነ ሓሳባት ኩሉ ይበላዕ ብየሱስ ክርስቶስ። ስጋዊ ዝኾነ ናይ ምድራዊ ዝኾነ ሓሳብ ብየሱስ ክርስቶስ ስም ይበላዕ ሕጂ። ጎይታ መንፈስ ቅዱስ። የስ፣ የስ፣ ዘዕጥቕ መንፈስካ፣ ዘዕጥቕ መንፈስካ፣ ዘበርትዕ መንፈስካ፣ ዘሐይል መንፈስካ፣ ዘሳግር መንፈስካ። ራማማሱ ከላላባዳላላባ ሻርዲያ። Yes, Lord. Yes, Lord. Yes, Lord. ንሓለፍካ ተንክፍ ብየሱስ ስም። ንሓለፍካ ተንክፍ ብየሱስ ክርስቶስ ስም። ንሓለፍካ ተንክፍ ብየሱስ ክርስቶስ ስም። ንሓለፍካ ፈውስ ብየሱስ ክርስቶስ ስም። ንሓለፍካ ኣጥዒ ብየሱስ ክርስቶስ ስም። ብሽም የሱስ ደው ዝብል ሓይሊ ኣይሃሉ። ብየሱስ ክርስቶስ ስም ደው ዝብል ሓይሊ የለን። የለን ብየሱስ ክርስቶስ። ተለዓል። ተለዓል ብየሱስ ስም። ይደሊ ኣለኹ ሓዊ መንፈስካ። እሳትካ፣ እሳትካ፣ እሳትካ ይሕለፍ። ዘዘነነ እሳትካ፣ ዘጥዒ እሳትካ። የስ፣ ብዘይቲ ዝስብሕ እሳትካ። ሩባባሻ ካራላባራባራባራባራ ሲራ። ኣሜን። ዋው። ክትበጽሓኒ ሕያወይቲ ኢድካ። ኣሜን። ሃሌሉያ። ኣሜን። ሃሌሉያ። ሓዊ መንፈስካ ይደሊ ኣለኹ ሓዊ መንፈስካ ክትዝንነኒ ቁስለይ ሪኻ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ። ይደሊ ኣለኹ ሓዊ መንፈስካ፣ ይደሊ ኣለኹ ሓዊ መንፈስካ ክትዝንነኒ ቁስለይ ሪኻ ክትበጽሓኒ የማነይትኻ ክትሓልፈኒ ሕያወይቲ ኢድካ። ሃሌሉያ። ኣሜን። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን። ሃሌሉያ። ክብሪ ንኣምላኽ ይኹን። እስኪ ንኣምላኽ ክብሪ ነምጽእ። ኣምላኽ ይመስገን። የስ። የስ። ሃሌሉያ። እቲ ካብ ላዕሊ ዝመጸ ንሱ ልዕሊ ኩሉ እዩ። ኣሜን። ንሱ ንኹሉ እዩ ዝረግጽ። ኣምላኽ ሰላም ከኣ ቀልጢፉ ንዲያብሎስ ኣብ ትሕቲ እግርኹም ክቕጥቅጦ እዩ ጽሑፍ እዩ። ኣምላኽ ይመስገን። ኣሜን። ሃሌሉያ። ተረጊጹ እዩ። ኣሜን። ተረጊጹ እዩ። ክብሪ ንሽሙ ይኹን። ተረጊጹ እዩ። እስኪ በሉ ኣምላኽ ይመስገን። ሃሌሉያ። የስ። ጎይታ ንባርኸካ ኣሎና። ብየሱስ ክርስቶስ ያው ሽም ክብሪ ኩሉ ንዓኻ ንበካ ኣሎና። እግዚኣብሔር ዓቢ ዓቢ ኢኻ እሞ ንዕቤትካ ዝኸውን ኣምልኾ ነምጽእ ኣለና። እኳ ተበቂዑ ጎይታየ። እግዚኣብሔር ኣቦ፣ ስለ ዝነበረና ናይ ኣምልኾ ግዜ ተመስገን። ስለ ዝነበረና ስግደት ተመስገን። ስለ ዝነበረና ናይ ቃልካ ግዜ ነመስግነካ ኣለና። ነዚ ምዕደኒ እግዚኣብሔር፣ ነዚ ዘፋጥነኒ እግዚኣብሔር እባርኾ። ከም ዝብል ቃልካ ብየሱስ ክርስቶስ ንባርኸካ ኣሎና። ሎሚ ምፍጣን ስለ ዝገበርካ ተመስገን። ሎሚ ምውሳኽ ስለ ዝገበርካ ተመስገን። ሎሚ ጉያ ስለ ዝኾነ ነመስግነካ ኣሎና። ብሽም የሱስ ክርስቶስ ብሓይሊ ፈረስ ስለ ዝጎይ ተመስገን። የስ፣ ብሓይሊ መንፈስካ፣ ሓይሊ ፈረስ ብስዕር ጉያ ስለ ዝጎይ ነመስግነካ ኣሎና። ብሓይሊ መንፈስካ ጎይታ ኣብ በረኽቶም ስለ ዝርከቡ ተመስገን። ብሓይሊ መንፈስካ ጎይታ ብየሱስ ክርስቶስ ሚዒንቶም ስለ ዝበርሀ ተመስገን። ኣእዛኖም ምኽፋት ስለ ዝኾነ ተመስገን። እግዚኣብሔር ኣቦ፣ እነሆ በቲ ናይ ቃልካ መለክዒ፣ በቲ ናይ ቃልካ ኣሰር ገይሮም ነገራት ክፈልዩ፣ ክፍትኑ መታን ክኽእሉ እግዚኣብሔር ኣቦ ናብ ፍቱንነት ስለ ዘብጽሕካዮም ተመስገን። ናብ ብጽሕና ተሳግሮም ስለ ዘለኻ ነመስግነካ ኣለና። ዓመተ ምውሳኽ ኢልና ኣለና እሞ እግዚኣብሔር ኣቦ ምውሳኽ ስለ ዝኾነ ተመስገን። ምስጋር ስለ ዝኾነ ተመስገን። ምዕባይ ስለ ዝኾነ ተመስገን። ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባረኽኩም። ተባረኹ። ብጥዕና ብሩኻት ኢኹም። ብትሕዝቶ ብሩኻት ኢኹም። ተግባር ኣእዳውኩም